أنت قل قبرنا أو شغل قبرنا مسكنك كلنا سلسور كنا زردا خنا زحل خنا نبخاون سلز قرب كنا تقبل كنا سلز عو كنا زتنا خنا سعد يوم سلز بصح خنا مسكنك كلنا وقوي تاي كما فكر سب سلز من كلنا كم حرت كون دللنا إذا قد سأل زيان كل زمن يوتنا نأخذ نفرع بفسكم سلام كم في السماء بنا كل غناتن كل مكان حوم قرون زغنا كل قبر سيطان مخرغوف عصبات من لعل سلام أقوي تاكا ويرح كاب كله حزب خاونا رح كاب زريا بزز زلنا يبتاونا رح طبعا من زحيشن عزلنا طبعا من قريبتين كل حاجة سلام كن رقص سلطان ذهب كنا نسخا ما خاب كله فعد حننا فلا حنا برنا فتنا يتأتونا حد ودخا ويتنان أملخنا المدحنا يذكر صوت من تفقر سبيل بزقبره محراتين قرأتان مسخا معرم هو مزغون من فس قدسين سجانا صنعاتهم بوزل لك على من كل سعن نزل علم أمين يعني الصحابة مزمر حمسان حدن وأملاك مسالخ محرني كم تعبير رايغ أبساي دمسس كاب أبساي تصبيك حسبني كاب حتياتي وين أتريني أنا أبساي فلت ألخم حتياتي كل جزيب كلمة إيو بزرابا خاص عد فرد خانس وان كاتركب سأنا أخاطر بدلكو أبقر ميخا أكي قبركو إنه بأبسات ولدكو نيك أب حتيات نستني إنه أنا حق أو اشتغات لليو أبحوش أم محرني أنت غطارف ستم عزات بيني كبررك صعود حسبني تنزغت قد كاين عصم تحقوساس بحتان حقوسن اسمعني قد كاها بحات ياتي كبولو بزل عبساون دمسسو وأملاخ صوري لب فطر اللي صنوع منفسك أوشتي حدث كاب قد كاي دربيني حقوس مدحان كامل سلي فقادنيا منفسون دقفني نقد خان مفرسهم ربيه حتى أنا بخاهم لسيوم وأملاخ مدحاني كاب عدادم أنا قفني لساني صرق حالد كتب له اللي ويتايا في مسكانا خنا قرس خنا فريق كفات مسوعة بهاب بلكاني مسوعة مرارايت بوغونيخم مسوعة أملاخ سور منفسيو أملاخ نسورن كنت نبايت ونعونيخا نسيم صقها سناي قبر الله بكاتيات يرسالم ولدا شب مسوعة صرق بزحر مسوعتي بملء مسوعة باكو لكايو شو عم مسوي إخا أرحق قرب الكايوم هالليلويا سقلت جزياد كاسن برسن كسين أملاخي مسكانا قربدو حاتياتيك حرق الليكا إلمنو آمين نزقانا أملاخنا ماما مولو دكتور صقاب عفتنا لولا بابايا يقوبن مرتمنيتن كلكم سدراك زابير مكعب سلام متاخم أبونا أبي ملاك السلام مزمور داويت مبل 230 كتصلي لنا ينتا مزمور داويت مبل 230 حدن دكتور كفلاي مزمور داويت مبل 230 كلتن أنا مزمور داويت مبل 230 سلستن أمر تارا مزمور داويت مبل 234 عبتنا فرويني انت هالكي جزيت هالكي حبرني خي ماما أصلي مزمور داويت 230 شوعتن ماما ملو مزمور داويت 230 شومونتن دكتور صقاب نتسان تهاليخا الدم صقبر الليخا عبتنا لولا مزمور داويت 240 حدن ممهر تمنيت مزمور داويت 240 كلتن دكتور كفلاي كده موكمي مزمور داويت مبل 200 الله دكتور اشي مزمور داويت مبل 240 شدشان كتصلي لنا نعم اوكي حلو هو ممر كفلاي دكتور كفلاي مزمور داويت مبل 240 شوعتن ممر سارة مزمور داويت مبل 240 شومنتن حاول انك تصلي لنا هللويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቲ አመስግንዎ ብዘለኩም ሰራዊት አመስግንዎ ኣትን ፀሃይን ወርህን አመስግንዎ ኣቶም ብለይት ብሩሃት ከዋክብቲ አመስግንዎ
ኣቱም ናይ ሰማየ ሰማያትን ኣብ ልዕሊ ሰማያትን ዘለኹም ማያት ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሃልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቕን ኩልኩም ኣቱም ሃውን በረድን ኣስሄታን ግመል ቃሉ ተስልጥ ህቦብላን ኣቱም ኣኽራንን ኮረብትን ኩልኩም ፈረይቲ ኣዕዋምን ጽህድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምዎ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ኣሜን ሃሌሉያ አሜን ሃሌሉያ ቅድስት እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጽ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ዓበይ ድሓውፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን ካብ ክፍልታት ጸሎት ማማ ኣስሊ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እንሆ ኣብቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድሜ ንኾነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግንከ ነፍሰየ ገና መሬት ትነብሪ ካብ ሃለኸስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃንሳት እውን ዘመስግኖ የልቦን እሞ ካብ ድቃስትኺ ተንሲእኺ ናብ መድሓኒኺ ብንስሓ ኦ ኣምላኽ መሓረኒ ኣድሕነንን እናበልኪ ተማህፀኒ ኣሜን ክብርን ምስጋናን መድሃኒ ዓለም ኩን ብስም ኣቦን ወልድን መንፈስ ቅዱስን ዋሕድ ኣምላኽ ኣሜን አሜን አቤል አይፎን ይልና አቲና ደለና ማማ ትምኒት ወይ ባባ أنا كما يوعدكم ديقون بالرية كما يوعدكم كلهم تسمعون علم مسكن أول እሺ ናባኺያ ንባብ ሕጂ ጸሎት ኣዴና ኤልሳቤጥ ማማ ትርሓስም ከዓብ ሰላም ኣትኸን أمين أمين يغني اللي ገንዘብኩም እሺ ማማ ቅረይ መዋዕል ዘይውዳእ وأسب اسكي كفلتات أولده هو መዋዕል ሰብ ዘይውዳእ ትሕቲ ኣላ تحتي الله ما قرب السك ኣብዛ ጌርያ ደለኹ أوه መዋዕል ሰብ سبزي ودع هذا عالم الخام هذا العالم ينبه ده حونسي هو راح يقري الله ياكل እሺ ما هو أسب إيش؟ زي ودا بسبحات ولد ولا منفس قدس بسب ما هو أسب زي ودا زي عالم زخاء نزل عالم زنبر أنت زخون سي نفسي نطف زخونة مخنيات محلو كنيرو جنكي اتطيف زخونة تكبرات كن اتحمع كين أب قدمي اتحق أنيا مس قلا أب عرات حاتيات تسألكي
أبتي شللتنا كدع عن سقاخي كلوكي انت ايو اتهبيو ملسي او كريستوس أملا بتأزي زفرهن فردخا السنبد نتيجة لألما وفردون انبركخ بيت ملوكتها ونتبرق برهانكا أنكتكت اللهم أنا يحسم دنسن أب عراتي دك إسازلهو أب هيوتي ون زي قدس زخونكو نايت تقبل كرت أبنت بموساد أفلب بيننا وقعه أو أملاخ أنا قبنن يا أي أمو يقرب اللي يبل اللهم يزن وزلفن والعالم العالم آمين ونت كقتل ده أنا حره مسكين እግዚአብሔር አክብረልና آمين كلنا አዴና ኤልሳቤጥ ወንጽሕት ድንግል ክትጽልያልና ማማይ ወልድ ونጽሕቲ ድንግል ናብ ባርያኸ ዝቕልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነቲ ሓመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምን ዓላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ አሜን ማማ ትርሓስ ወጎይታ በዛ ለይቲ እዚኣ ንዓሞ مراتي كمان سخون እግዚአብሔር ይመስገን استابع مسكن باي وقويتا بزالي تزيئة نعمو بزي حاتيات كنحال بزي حاتيات كنحضر حلونا وعملا خبوتاتنا سخابر غيخا برغتك أزيب زحيو قدوس سمكا زي العالم كبري زمالويو آمين وقويتا كمتي أبخا توكيلنا يزولنا محرتك خمو تخنلنا عين تخلنا عخايد في البيالوا نسخا أوانو مقلتهم وأملاخنا مدحانينا وتسفى كل وسنات مدري سمعنا وقيتا نسخيخا كابز على تزي زل لم تدحننا تعقبنا أمين وقيتا بروخي خمو فردخا مهارني وقيتا بروخي خمو حق نذكار الداني وقيتا بروخي خمو كبر خابر هاللي وقيتا محرت كان زل على منبر وقيتا نعين تقوار إلكا كولدنا ولدو معقبيس لزخونكا عيتن تغني وقيتها ينعخا بدي لأمو محرني نفسي يرحمنا أن بالكو صلي لهم وقيتها أبغى توكل لهم الحنني وعرقا خقبركا محرني سخا عملغي فالفالي وتيخا برهان كادم معينا برهان نرئي عردكا نابتم زفلتخا كبرخاخا نبكون عسلك بسمتع تقان برغاتن مسقانان بحقينات كايم وقدم علم زنبركا زل علم تنبر زلخا عبون ودنا تسكدسن عها مستنان وداسين ما نقبع لو من خلص عن ذا العالم عالم آمين بيتنا بأخانا مأمانا نسمكا مزمارا سنة إمو مردكا أبدا تبا حقنا تكارما ليتي أزنت آمين آمين حبتنا معزا ماما رزنت ونقعب سلام آتخن وعب سلام صنحكم دياركم حوي كبرنا أملاخ يكون قريبا إجازان لا زوركم دي الجزام ساعته بني حراي بروح مشت قال هو تسمعنا ማማ ህይወት ቅዱስ እግዚአብሔር ቅዱስ ኃያል ክትጽልይልና እሺ በሚምሲኹም ኩልኹም ተንኪው ዲያቆን እግዚአብሔር ይመስገን ኣቲን ውሳድ ውዳሴ ንስሉስ ቅዱስ ዲ ሓቂ እወ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሕያው ቅዱስ ሓይላ ቅዱስ ሕያው ዘይመውት ኣብ ሳልሰይቲ መዓልቲ ካብ ምውታን ዝተንስአ ብስጋ ብክብሪ ናብ ሰማይ ዝዓረገ ኣብ የማን ኣቦኡ ተቐመጠ ኣብ ህያዋንን ምውታንን ክፈርድ ከም ብሓድሽ ክመጽእ እዩ ኦጎይታ መሓረና ምስጋና ንኣብ ወልድ መንፈስ ቅዱስ ሎምን ኩሉ ሰዓት ንዘለዓለም ዓለም ኣሜን
آمين. سلس قدوس محرنا سلس قدوس محرنا وسلس قدوس محرنا أقويتا حطياتنا هدقلنا أقويتا بدلنا يتسبسبلنا أقويتا عبسانا يقرب لنا أقويتا نهمات خابس حيما أنت تقدسهم كالكافوسهم أقويتا نتم زمتو أبوتاتنا نديتاتنا نحواتنا نحاتنا كعنفسهم معرف أوغاب حطياه نسوزغون كاقويتا ردعنا أوغاب حطياه نسوزغون كاقويتا ردعنا لما نناقا أتقبل لنا كبرين مسكانا بفتصم معرقن قدسنا نعقاي قبا أمين أقويتا محرنا أقويتا محرنا أقويتا بارخنا أقويتا بقعات ورنا مسكانا غمزيلنا خنصلب سمايات نبرابونا سمكاي كدس من دستغات مصطاف أدكام تاب سماي كمدنا بريكون عيلت مقبنا لما هبنا نحنا نزودلنا بدلهم كم زحدقنا لهم بدلنا أبسانا نحدقلنا كاكفاد احنا ننبرا فتنا يتأتونا من قستن حيلين كبر النزل علم كايما أمين أوزت يا مريم بناي قدس جبريل ملا سلامتا سلام لك الله بحلنا غدن قليخي بسقاخو ندن قليخا ديجاب يرتباوت قويتا سراوي سلام لك الله نسخكا نسبرغتي غيف ركرسهم برغيو ومليتا سقا جابير مساقيو وفست دس بالكي هاتياتنا خسريلنا نفتو ودغ يسوس كريستوس مأنتانا محرات لمن لنا آمين. آمين. ماما رزنت مسقانا نقدس ድንግል ማርያም እሺ በስመ አብ ወወልድ ወመንፈስ ቅዱስ ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት አምላክ አደ ክርስቶስ ሰላም ይብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና አርግልና ንሓቀኛ ብርሃን ኢየሱስ ክርስቶስ አምላክና ዝወለድክልና ቅድስት ድንግል ሰላም ይብለኪ ንሓጢአት ነፍስና ሓዲጎ ክምሕረና ናብ ጎይታ ለምንልና وقدس دنجل مريم ولادة أملاك نزر إسب إنت مالاديت نبود خيس كريستوس بحركة حياة كتسجونا لمننا وانا حق نجست دنجل سلام نبلكي وانا أمانيل أملاك ناز ولد كلنا فرعات زرقنا سلامتنا وربالكي او دنجل بدك بيتنا إيس كريستوس تأمنت مالاديت حياتنا من حد قلنا تذكرنا آمين. آيفون إلنا أتينا دلنا أحواتنا ويسنايت ويفرويني عدل كبكن نتسات هاللغن الشمبار نابقى لغسقره دكتور كفلاي ما توي صلوت هايمانت كتصلي لنا او أدى حقنا برهان نخبركي او قدس دنجل ولادة أملاك مدحن عالم سلد ولد كلنان مزيوخ عن نفسنا سلزد حاننان نمسكنكي او قيتان عن نقسنان مدحانينا إيسوس كريستوس كبرين عخايهون نسخان حواريات موقسهم نسماءتا تخليلهم نساتكان إلتهم نبيت كريستيان صنعات نحاتيات نحاتان هدقت بحادة زمولكو تسلس قدس نبسر نسقدر للنخبرون أوغيتا محرنا أوغيتا محرنا أوغيتا بارغنا آمين. آمين. ممهر تمنيت نا هايمانوت صلوت እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ዘይተፈጥረ ምስ እህሉ ብዝኾነ ወልዲ ኣብ ውህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላክ ዝተረኽበ ኣምላክ ዝተወልደ እምበር ፍጡር ዘይኮነ ብመለኮት ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማያት ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ዓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበሳሳይ መዓልቲ ካብ ሙታት ተፈልዩ ተንስአ ክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ በሓድሽ ንህያዋን ሙታን ክፈርድ ብክብሪ ክመጽእ እዩ ንመንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ
ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታን ዘለኣለም ዓለም ዝመፅእ ሂወት ተስፋ ንገብር ኣሚን። ጎይታ ጸሎትና ሰሚዕካ ሓጢኣትና ሓደገልና ክርያላይሶን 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 ራይ ህዝበ እግዚአብሔር ሓዊልና ዘየንበብና ምናልባሽ ሓፍትና ሉላ ዶክተር ጽጋብ ምናልባሽ ማማሙሉ ከዓ ታሪፍኩም ኣለኹም መስለን ንሰለስቲኹም ዘየንበብኩም ተተጋጊያ ኣርሙን ኢኹም ቅዱስ ቅዱስ ንረሳዕኻ ንመስለን ያቆና መጀመርያ እየ ነይረ ኣብቲ ድጋም ሓፍኩም ብውሽጢ ልብኹም ዘንበብኩም ነቶም ድሒሮም ዳኣተው የሽዑ ዕድል ሂቦም ጠቕሊሎም ዘየንበቡ ራይ ማማሙሉ በኣኻ ክጅምር ቅዱስ ቅዱስ ክትጽልየልና ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ንኩሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርና ጭንቀትናን ብዘይካኻ ረዳእ የብልናን ኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና እቲ ብድሌትና ብዘይ ድሌትና ዝገበርናዮ እቲ ብፍልጠት ብዘይ ፍልጠትን ዝሰራሕናዮ ስውርን ግሁድን ዝኾነ ሓጢኣትና መንትቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ይኹን ዋኮበከ ማበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስት ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና
حرات لمن لنا أمين ناي نسحة صلوات أقويتا أبزا معلت زي أبكن مخاب تكباركم بقال حسب كل واسطنا زحت عنايو شغار حرحن مفكر سبن سلزقنكا انت تقدسن كالكات عرقنا نحدقلنا واملاق سلام كن حدر سلام وفتيتا بنا فزانا يدك اسك زينا خاب كل چنكت ناس حقبرنا كاب كل قفاتن كاب كل فتنا سلام كحلونا قانا سلام ملأك على أخلنا بسقام برر انت مفكر سبزقنا حد ودخا ويتنا املاقنا مدحنا يس كريستوس يتبون مسؤون كبرن وداسيان قرمان ذلك معرفة مزغن وهوت منفس قدسن مسغانا يقباك حج نزل علمين امين حبنا بسوكف سعاد صلى صلوت وقويتا محرنا رتكاونا بزحلنا وامنا بسوكف ساعات انقزين اب سماينا مدرين خبرت سجر الكا كرسوس من عملقنا وعلنا ويت عقسم زق مرتن سنات ملاغار روحن نتمعنا زقداميم حتيتا نياتات تمحر حتى بن الساعات ماليس بيوت كنبر برمتو زي تدلي من تسبيهم دلو تسفى سمايات كرخبو كلهم نابدحنا تتقدم وقويت أبزا ساعات زي أنا كل ساعات لما أنا نتقبل هوتنا أنا علنا تأزازات كان نقبر مرحنا منفسنا قدس سقانا حساباتنا ننصه تمنيتنا ونسمر حمامنا فوس خطياتنا حدا قلنا كاب كل خفا حزن سكيات برد عنا كل من دون كن عقب قدسان ملاك حلونا ناودت امنت كان من رحمة انتي نابت زي مرمر زي وسان فتت كان بس عدلنا نسخان زي العالم بروح امين وقويتا بقعات قبرنا مسكنا كم زلنا خنصلي بسمايات تنبر عبونا سمكا يقدس نقصغا تمسا باركام تعب سماي كومد ما مدري يكون نعلات مقبنا على مهبنا كنا نزودلنا ودلنكم تحرقنا لهم دلنا نعسنا دقلنا كفار احنا نمبر أفتنا يتأتونا نقصين حايلين كبرين نزل علم نتكايم امين يا مريم بنا قدوس كبرين ملاك سلامتا سلام لك الله حلنا خد دنقليخي الشقاخون دنقليخي أدي جابير صباوت ويتا سراوي سلام لك الله سغيك عن السبرقتيخي فركر سغم برغيو وملئت تسقى يا بهير مساقيو وفس تدسي بالكي عطيات ناصر يلنا نفت ودخي يسوس كريستوس منتانا حرات لمن لنا امين مسقانان نعم لاخي خون يا بهير يقبل له አሜን። ስለ ዝነበረና ናይ ጸሎት ጊዜ ንእግዚአብሔር አምላኽና ክብርን ምስጋናን ይኹኖ። ጸሎትና ሰሚዑኻ እግዚአብሔር አምላኽ ምሕረቱ ይልኣኸልና። ካብዚ ብምቕጻል ናይ ዳሓለፈ ዘንበብናዮን ዝተማሃርናዮን መቐጸልታ ንባብ ሃይማኖት አበው ናይ ቅዱስ ጎርጎርዮስ ኤጲስቆጶስ ናይ ኑሲስ ምዕራፍ 37 ቁጥሪ 16 ጀሚርና ንባብ ከነንብብ ኢና ሳብ 15 ቢምና ነርና ብዝሓለፈ ኣብ ቁጥሪ 16 ዘለዋና ንባብ ሓፍትና ሉላ መዝሙር ዳዊት መበል 34 ካብ 11 ክሳብ 16 ዶክተር ጽጋብ እንተሃሊኻ ድምፂ ግበረለይኻ ቀዳማይ ጴጥሮስ ምዕራፍ 3 ካብ 10 ክሳብ 13 الله ديابان الله ዶክተር ንባብ ቁጥሪ 16 ኣቱም ሰናይ መዋእል ክትርእዩ እትደልዩ ኣሕዋተይ ፍርሓት እግዚኣብሔር ክነግረኩም ንዑ ልሳና ካብ ክፉእ ዘረባ ከናፍርና ድማ ሓሶት ካብ ምዝራብ ንኸልክል መዝሙር ዳዊት 34 ካብ 11 ስካብ 16 ደቀየ ፍርሃት እግዚኣብሔር ክምህረኩምስ ንዑ ስምዑኒ ህይወት ዝፈቱ ጽቡቕ መዓልታት ክርኢ ዝደሊ ሰብ መን ኣሎ መልሓስካ ካብ እከይ ከናፍርካውን ካብ ምዝራብ ጥልመት ሓሉ ካብ እከይ ርሓቕ ሰናይ ከዓ ግበር ንሰላም ድለ ሰዓብዋውን ኣዒንተይ ንእግዚኣብሔር ናብ ጽድቅን ኣእዛነይ ከዓ ናብ ኣውያቱን እየን ንመዘከርቶኦም ካብ ምድሪ ምእንቲ ክጥፍኦስ ገጽ እግዚኣብሔር ናብቶም ገበርቲ እከይ እዩ ቃል ወርስ ማዓልና دياقونتي
ተኣባብያ ቀዳመይቲ ጴጥሮስ ተኣባብያት ቀዳመይቲ ተኣባብያት ኦኬ ተኣባብያትካ እሺ ከም ብባይነ ኣብታ ዝቕፅል እሺ ቀዳመይቲ መልእክቲ ጴጥሮስ ምዕራፍ 3 ካብ 10 ክሳብ 13 ኣዒንቲ እግዚኣብሔር ሲ ናብ ጻድቃኔን ዝርእያ ኣእዛኑ እውን ናብ ጸሎቶም እየን ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እዩ እሞ እቲ ህይወት ክፈቱ ጽቡቓት መዓልታት ከዓ ክርኢ ዝደሊ ልሳኑ ካብ ክፉእ ከናፍር እውን ተንኰል ከይዛረባ ይኸልክል ካብ እከይ ይዝበል ሰናይ ከዓ ይግበር ንሰላም ይድለያ ይስዓባ እውን ስለቲ ሰናይ እንተፀዓትኩም ከመን እዩ እከይ ዝገብረኩም ኣብ ቁጥሪ 17 ዘለዋ ንባባትና ኩላትና ሕጂ ስለ ዘንበብና ተመሊሰ ብድሕሪት ካብ መጀመርታ ብመስርዕ ክኸይደ መምህር ሳራ ወንጌል ማቴዎስ ምዕራፍ 5 ቁፅሪ 44 ዲያቆናት ኣይጠመንን እዩ ንካልኦት እሺ ማማ ኣስሊ ወንጌል ማቴዎስ ምዕራፍ 5 ቁጥሪ 44 እሺ ማማ ሙሉ ወንጌል ማቴዎስ ምዕራፍ 7 ቁጥሪ 12 ማማ ረዘነት ወንጌል ማቴዎስ ምዕራፍ 25 ቁጥሪ 34 ዶክተር ጽጋብ መልእክቲ ጳውሎስ ናብ ሰብ ገላትያ ምዕራፍ 6 ካብ 9 ክሳብ 10 እሺ ንባብ ቁጥሪ 17 ኣቱም ናይ ኣቦይ ቡሩኻት ዓለም ከይተፈጥረ ዘዳልኹልኩም መንግስተ ሰማያት ክትወርሱ ናባይ ንዑ ዝብል ምሉእ ሓጎስ ዘለዎ ቃል ጎይታና ክንሰምዕሲ ከምቲ ሰባት ክገብሩልና እንደልዮ ንጸላእትናን ፈተውትናን ብጾትናን ሰናይ ንግበር ማማ ኣስሊ ማቴዎስ 5:44 ኣራይ ኣነ ግና ማቴዎስ 5:44 ኣነ ግና እብለኩም ኣለኹ ጸላእትኩም ፍተው ንዝገበርኩም መርቁ ንዝረገምኩምን መርቁ ውልድ እቲ ኣብ ሰማያት ዘሎ ኣቦኹም ንእንቲ ክትረኽቡ ንሱ ንኽፋኣኹም ንህያወት ፀሓይ የብርቕ ንጻድቃን ንሓጢኣት ድማ ዝናብ የዝንበሎም እዩ እሞ ንጸላእትኩም ጽቡቕ ግበሩ ስለቶም ዝጸርፍኩም ዝሰጉኹም ጸልዩ ስጋው ኣድያ ዲያቆነይ ኣዋ ቃሌዎ ተስማዕልና ኣሜን ማማ ሙሉ ሓራይ ማቴዎስ ምዕራፍ 7 በቅዲ 12 እምበኣርሲ ኦሪትን ነቢያትን እዚ እዩ እሞ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም እውን ከምኡ ግበሩሎም ለቓላት ክብሪ ምስጋና ይኹን ኣሜን ቃል ህይወት ይስማዓልና ወንጌል ማቴዎስ 25:34 ሽዑ እቲ ንጉስ ኣብ የማኑ ዘሎ ይብሎም ኣቱም ናይ ኣቦይ ብሩኻት ንዑ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ ኣሜን ኣሜን ናባይ ድያ ዲያቆን ዶክተር ከመይ ምሳኹም ኩልኹም ገላትያ ምዕራፍ 6 ካብ ፍቅዲ 9 ስጋብ 10 እንተ ዘይተጸላእናስ ብግዚኡ ክንዓጽድ ኢና እሞ
زي تصلع ناس بجزيو كنعصد إنامو نسناي قبري عين نسلكي بأرسي جزي خلنا نخلو سب منادا قنا نتوم أمنتي سدرابيت سناي نقبر أمين قال وتسمع لنا نقولنا أب قطر عسرت تشعت زلوا نبابات حفتنا لولا وانجيل ماتيوس معراف عسرت سلسة قطر 4 ممر تمنيت وانجيل يوحنس معراف 14 قطر 13 ماما بري قداميت ملكتي بيتروس معراف 4 قطر 14 نباب قطر 18 كاب نفسنان منفسنان سجانان صلمت حاتيات نلقس كمتي تصليمو زورد ممرات عررن حاتينن أسرازن بزفلح قممات آفاوز زلقس كومو دما ازي تصلوتن نصهنان مصواتن فقرن تحتنان قنعت امنت እግዚአብሔርን በአካል ሰለስትነትን بملكوت حادنتن بمئمان زفتسم ايو نظم حموش صورياتن وعياتن كمامات زمساسلوم يلبون شعو فتسم فقري ملكوتن حيلون اب نفساتنا يحدر نحنا كاب حاتيات نصحات انت داخلنا شعونا بانا يمتص اوشتنا دما معرفي يقبر اب منقس ابونا دما كم صحاي نبره ማቴዎስ 13:4-3 ሽዑብ ጽድቅን ኣብቶም መንግስቲ ኣቦኦም ከም ፀሓይ ክበርሁ እዮም እቲ ሰምዕ እዝኒ ዘላቶ ይስማዕ አሜን ወንጌል ዮሐንስ ምዕራፍ 14 ቁጽሪ 23 ኢየሱስ ከዓ መለሰሉ ዘፍቅረኒ እንተሎ ኣለ ይፍሊ እዩ ኣቦይ ድማ የፍቅሮ ናብኡ ንመጽእ ኣብኡ ከዓ ማሕደር ክንገብር ኢና ቀዳማይ ጴጥሮስ 4:14 ምእንቲ ስም ክርስቶስ እንተ ተፈጸምኩም እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እዩ እሞ ብፅኣን ኢኹም ሓደ ካባኻትኩም ከም ቀታሊ ወይስ ከም ሰራቂ ወይስ ከም ገባር እከይ ወይስ ኣብ ነገር ካልኦት ከም ዝፅንበር ኮይኑ መከራ አይጽገብ عليه وتسمعنا امين ኣብ ቁጥሪ 10 ዘለዋ ንባባትና ማማ ትርሓስ ወንጌል ማቴዎስ ምዕራፍ 5 ካብ ቁጥሪ 14 ክሳብ ቁጥሪ 16 ማማ ህይወት ካልአይት መልእክት ጴጥሮስ ምዕራፍ 3 ቁጥሪ 13 አዴና ኤልሳቤጥ ራእየ ዮሐንስ ምዕራፍ 21 ቁጥሪ 1 ራእየ ዮሐንስ እታ ናይ መወዳእታ ናይ መጽሓፍ ቅዱስ ክፋልያ ራእየ ዮሐንስ ኣብቲ መወዳእታ ምዕራፍ 21 ቁጥሪ 1 እያ ሓንቲ ጥቕሲ ጥራይ ማማ እሺ ኣብትና ማእዛስቲ ላይ ኣተኽና ኣለኽ መስለኒ እንድሕሪ ጥዕመኩ ኮይኑ ምልክት ግበርለይ እኺ ሕራይ ወላ ጠጠው ኢለ ሕጂ ብዚኣ ከንብባ እየ ሓንቲ ኣቶ ቀሪብ ጠጠው ኢለ ኣለኹ ሕጂ ዲኻ ንብባ ደሓን ክበክታ ጥቕሲ እሞ ክሳብ ትበፅሒ ተርክበልክ እያ ደሓን ሕራይ እሺ ኢሳይያስ ምዕራፍ 5 ቁጥሪ 17 ኢሳይያስ 65:17 ማማ ኣስሊ ከዓ ኢሳይያስ 66 ቁጥሪ 22 ንባብ ቁጥሪ 10 ኣብታ ሓዳስ ዓለም ልዕል ከብለና እዩ ከምታ ኣብ ልዕሊ እምባ ዝተሃንፀት ጽንዕቲ ከተማ ከምታ ንኩሉ ዓለም እተብርህ መብራህቲ ከዓ ክገብረና እዩ ኣሜን አሜን ማቴዎስ 5:14-16
ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክትክወል ኣይከኣላን እዩ መብራህቲ ኣብ ቤት ዘሎ ኩሉ ከብርህ ኣብ ቀዋሚ ቀንዲል ክሰቕልዎ እምበር ኣብ ትሕቲ ከፈር ከንብርዎስ ኣየብርህን እዩ ከምኡ ከዓ ነቲ ጽቡቕ ግብርኩም ሪኦም ኣብ ሰማያት ዘሎ ኣቦኹም እንትኸመስግንዎ ብርሃንኩም ኣብ ቅድሚ ሰብ ይብራ ኣሜን هاتيك أخلعي بطرس let me get it يعني أنا بكده أوكي كلاي بطرس معرف سلسته 10 سلسته نحنا جن كمتي تسفقو صدقي زنبرلو حدش سمايات حدش مدرن نصبع علونا آمين اللي هو تسمع أدينا إلسابيت رأي يوحنس رأي يوحنس 21 قصر حدا حدش سماين حدش مدرن بدحرزي حدش سماين حدش مدرن رأيخو كما يتي قدامي سماين تا قداميتي مدرن حليفهم إيوم بحرون دقمسي يلبون إلو أخلت ده؟ هو النساء Thank you. غابايدي دياقون حول أوا حكنا مع زنا بخير حراي እሺ ኢሳያስ 65 10 7 ኣብ 10 7 ሓንቲ ጥራይ ድያ ኣብ 10 7 ስቃ ክንደይ እያ 10 7 حراي حراي እነሆ ኣነ ሓድሽ ሰማይን ሓድሽ ምድርን ክፈጥር እየ እሞ እቲ ናይ ቅድም ኣይክሓስቦን እየ ኣሜን ኢሳያስ 66:22 ከምቲ ኣነ ዝገብሮ ሓድሽ ሰማይን ሓድሽ ምድርን ኣብ ቅድሚኹም ዝነብር ከምኡ ዘርአኹም ስምኩም ክነብር እዩ ይብል እግዚአብሔር ኣሜን ኣሜን ኣብ ቁፅሪ 21 ዘለዋ ንባባትና ማማሙሉ መዝሙር ዳዊት መበል 78 ቁፅሪ 15 ማማረዘነት ወንጌል ሉቃስ ምዕራፍ 10 ካብ 34 ክሳብ 39 ዶክተር ጽጋብ መልእክቲ ጳውሎስ ናብ ሰብ ሮሜ ምዕራፍ 8 ካብ 18 ክሳብ 22 ሃፍትና ሉላ ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 2 ካብ 8 ክሳብ 10 ማማሙሉ መዝሙር 78 ቁጥሪ 15 كان ببدا واحد نانا يقطع أتا قصر أسران حدا نباب كم ببا عيني زي رأيو أذني زي سمعو أب لبسب زي تحسبه تدلا نورس أب كتما ملأخت ننبر مس ملأخت دما نمسجن حبس ملأخت ون نمجاب ورنا أملاخ مزمور داويت معراب 78 وقد 25 سبناي ملاختي انجرا بلعه نملو صقاب زخون مقوي سددلهم لا تخبر مسكان يخون لوقاس معرف 10 34 39
ስጋዕ 39 ኢየሱስ ከዓ በሎም ደቂ እዛ ዓለም እዚኣ የእትውን የተኣታትውን እዮም እቶም ነታ ዓለም እቲኣን ንትንሳኤ ምውታንን ንምርኻብ ዝበቕዑ ግና ውሉድ ትንሳኤ ብምዃኖም ውሉድ ኣምላኽ እዮም ከም መላእኽቲ ስለ ዝኾኑውን ድሕሪዚ ክሞቱ ኣይከኣሎምን እዩ ኣይተኣታተውን ኣየእትውን እዮም ምውታት ከም ዝትንስኡ ግና ሙሴ ድማ ኣብቲ ኣሻኹ ቆጥቋጥ ንእግዚኣብሔር ኣምላኽ አብርሃምን ኣምላኽ ይስሐቅን ኣምላኽ ያዕቆብን ብምባሉ ኣርኣየ ንኡ ኩሎም ህያዋን እዮም እሞ ንሱስ ናይ ህያዋን እምበር ናይ ምውታን ኣምላኽ ኣይኮነን ሓያሎ ካብ መጻሕፍቲ ከዓ መምህር ጽቡቕ ተዛሪብካ ኢሎም መለስሉ ኣሜን ስለ ቃላት እግዚአብሔር ይመስገን أنا دي حكي ديكم هو دكتور ملت باولوس نابسد رومي معرف شمونته فقد كاب أثر تقل شمونته سجاب إسلام كلتان هارتا فترة نتي مجلات دك أملاخ يسبيار لمو كم أخا أنا مسرعي بزي زمن زي نتي أبانا زلو خبري كم زي مرزناي أأمن اللهم فترة نخنت تجزئ الله التي بتسفى زجزء ينبر بفقادوس أيكون نمو التي فترة نرأسو دما كبارنت تفقات نبحارنت كبري دك أملاح حرق وسيو بزرلو التي فترة ساحجي مسانا كوينو خم يسقل قرن قلولو كم زحازون نفلت علنا مو وداري ولاس نسو تراي وقصاب 4 نتوي أو نسو تراي كا ايكونن نحنا بخورنت منفصل زلونان مثل ولدنتنا مالت مدحان سغانا إنا تتصبينا بوشتنا نسقل قور علنا لا أنا باخي مثلني أبتنا له لا نباخيا لا تدعي ترحس الله دقناي كان بباخيلي أجت أيمات الموت እሺ طب እሺ زين عندما قدامي قرنطس رخلته معرف كلته شمنتك سبع እሺ ክብር ምስጋና ይሁን ከመምሰኹም ኩለኹም ከመውዕልኩም ስጃበት ኣምላኽ ኣዳይ ቀዳማይ ቆሮንጦስ ምዕራፍ 2 ወሸመንተክ 7 ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈልጦን እንተዝፈልጦሲ ንጎይታ ክብሪ ኣይምስቐልዎን ነይሮም ግናኸ ከምቲ ጽሑፍ ዝብል እቲ ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ሰብ ድማ ዘይተሓሰበ ኣምላኽ ነቶም ዘፍቀርዎ ኣዳለወሎም እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኩሉ ይምርምር እዩ እሞ ንዓና ኣምላኽ ብመንፈሱ ገይሩ ገለጸልና ኣሜን ስለ ቃላት እግዚአብሔር ተመስገነ ይሁን ኣብ ቁጥሪ 22 ዘለዋና ንባባት መምህር ትምኒት ትንቢት ኢሳይያስ ምዕራፍ 6 ካብ 1 ክሳብ 4 ማማብረይ ራእይ ዮሐንስ ምዕራፍ 4 ቁጥሪ 8 ብዘይ ምቁራጽ ናይ ሰለስቲኦም ምስጋና ከም ዝናበልና ነልዕል ቅዱስ ቅዱስ
ቅዱስ እግዚአብሔር አብ ወልድ መንፈስ ቅዱስ ጸባኦት ፍጹም ሓደ አምላኽ ክብሪ ምስጋናኻ ሰማያትን ምድርን ምሉእ እዩ ንዕኡ ብኩሉ ዘመናት ንዘለዓለም ዓለም ምስጋና ይኹን አሜን። አሜን። ሸሞንተ أربعة شمن أتم أربعة إساياس شدشته كاب حدق ساب أربعة تنبيت إسياس معرف شدشته كاب حدق ساب أربعة بتا نقص أودياز متلا عمت أنا እግዚአብሔር ኣብ በሪኽን ልዕል ዝበለን ዝፋንተ ቐሚጡ ከሎ ርኢኽዎ ዘፈራት ልብሱ ከዓ ነቲ መቕደስ መሊእዎ ነበረ ኣብ ልዕሊኡ ድማ ሱራፊኤል ቀይሞም ነበሩ ነፍሲ ወከፎም 6 ክንፊ ኣለዎ በቲ ክልተ ንገጹ ይኸድኑ በቲ ክልተ ድማ ንእጋሩ ይኸድኑ በቲ ክልተ እውን ይነፍር ነበረ እቲ ሓደ ከዓ ቅዱስ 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 እግዚአብሔር ጎይታ ሰራዊት ኩላ ምድሪ ብክብሩ መሊኣ ኣላ ኢሉ ኣድሃየ ብድምፂ እቶም ዘድሃዩ እቲ መሰረት ዳውቲ አንቀጥቀጠ እታ ቤት እውን ትኪ መልአት الشأن بباش شمنتي أتم أربعة إنسان دم نفس وكفهم شدشت خنفي اللوم بزرعهم بوشتهم من كأعنتي مليئوم إيو ليتن معلتن كيقارط دم تذنبرن زلون زي متسئن كل زي كألو እግዚአብሔር أملاك قدس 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 يبلو أمين أمين آمين قالي وتسمع لنا أمين أمين عفتنا له لا كونيكشن صبغ يلني لا ميسيت صحيف الله الشي مبارنا لو مخن فقاد እግዚአብሔር معراف 37 سلاز ودانا እታ ሓዳሽ ምዕራፍ 38 ከም ፍቃድ እግዚአብሔር ሰላም የጽንሐና ዓብዲ መጽእ ደሎ ሰሞን ክንገብራ ኢና ሕጂ ናብ መዝሙር ክንሰግር ኢና መዝሙር ዝዝምረልና ተደየለ ለኹም ዲያቆነ ተርሓስ ተሎገን ካሕንፈን ይሕዋት ገዴታት ተለዎ ሓደ ሓልፍ ዝደሊ ተሎ ትብለና ኣላ ማማ ትርሓስ እሞ ኣዴታት ተለዋ ቀዳምነት ክህበን ትብለና ኣላ እሺ ናባኽያ ፈቂዶም ኣለዎ ማለት እዩ እግዚአብሔር ይብርሃክ አሜን ክሰና ረሽን እሽተ ያሕተቀ ቅዱስ በላፋት መላእክቲ ተኸቢብካ ቅዱስ ቅዱስ እናበሉ ተዘሙልካ ብምሉእ ሓይሎም እንብርከኹ ኣብ ቅድሚኻ በጥዑም ዝደሃዮም ዜማ የዜሙልካ ንሕና እውን ኣምላኽና ነኽብረካ ፍግም ኢልና ንሰግድ ቅድሚኻ ኣንታ ንስኻ ሰንበር ብሩኽ ኢኻ ኣብ ሰማይን ኣብ ምድርን ምልክሎካ ኣብ ሰማይን ኣብ ምድርን ምልክሎካ በላፋት መላእክቲ ተኸቢብካ ቅዱስ ቅዱስ እናበሉ የዜሙልካ ብምሉእ ሓይሎም እንበርከኹ ኣብ ቅድሚኻ በጥዑም ዝደሃዮም ዜማ የዜሙልካ ንሕና እውን ኣምላኽና ነኽብረካ ፍግም ኢልና ንሰግድ ኣብ ቅድሚኻ ኣታ ንስኻ ሰንበር ዓብዪ ኢኻ ኣብ ሰማይን ኣብ ምድርን ምልክሎካ ኣብ ሰማይን ኣብ ምድርን ምልክሎካ አሜን ስማዕና ስለዝሃበን ዕድል ኣመስግን አሜን ዝማሬ መላእክቲ የስማዕልና ማማ ትርሓስ እሺ ክቡራት ማሕበር ከምዛ ክንሰምዓ ዝፀናሕና ምዛ ትምህርትና ምዛ ንባብና እውን ትኸይድ እያ በአላፋት መላእክቲ ተኸቢብካ ቅዱስ ቅዱስ እናበሉ የዚሙልካ ብምሉእ ሓይሎም ይንብርከኹ ኣብ ቅድሚኻ
بتعم زدهاي زيما يزيمو لكا النابلة ياخذ زمرلنا تصنيحام أبزنا بابنا ون وامود بالنباب أنا نبفسني هنا سوينا لان تحرقينا لذي أستنتنو ناباهمي وبراس درامداني ألم ቃለ ሕይወት እስማዓልና ዲያቆን ሓወይ ዝተዘመረ መዝሙር ከዓ ስራሓት ሓተይ ከም ጥዑም ጨና እግዚኣብሔር ኣብ ሰማይ ይቀበለልኪ ክዘምሩልን በለ ይዝውር ዳኣ ነይረ እምበር እዛ ዶክተር ሓወይ ዘንበባ ቁፅሪ እንተትም ብለለይ ኣብኣ ሓንቲ ኣስተንቲነ ነይረ እሺ ኣብዛ መዝሙር ድያ ነነ ኣብ ናይ መዝሙር ዲና ዘለና ኦኬ حنصنح إلنا خنملس أينا حجنا إذا مزمور وعلى فات ملاك حبيبك قدس النابولي يزيم ملكا بتقيكل نزا نبابنا تمرتنا تقلت يا إذا نباب كنود كلنا فتاني مود أتاقصر أسران كلتن كما إلنا مبيبنا صنيحنا بزي المقرات نايسلسيوم معرف شدشته كما نقيم لي أنبي بني تقدر سلسته أوه حاجة قدس እግዚአብሔር በይታ ሰራዊት ኩላ ምድሪ ይፈውሩ መሊኣ ኣልባ እዩ ኣድሃየ من تنبيت إساياس عم بيبنى صنيحنا معرف شدشة خب حرق 7 تنبيبات صنيحايا أقاط تمام مرتمني تبع على أنبيبات تامسلني مزمور قاعد تخكل كاب أزوات ساتح دياقنا كما سالتيا رأي يوحنس 4 8 9 እቶም 4 እንስሳ ድማ ነፍሱ ወከፎም ሸሽድ ተኽን ፍለዎም ብዝሪኦምን ብውሽጦምን ከዓ ኣዒንቲ መሊእዎም እዩ ለይትን መዓልትን ከየቋረፁ ድማ እቲ ዝነበረን ዘሎን ዝመፅእን ኩሉ ዝከኣሎ እግዚአብሔር ኣምላኽ ቅዱስ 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 እዩ ይብሉ እቶም እንስሳ ነታ ኣብ ዝፋን ተቐመጠ ንዘለዓለም ዓለም ህያው ኮይኑ ዝነብር كبرن سبحاتن مسجانان كبو خلو عليه وتسمع لنا أبونا بملأك السلام دياقونم هيو كما يمسككم كلهم دقنا حسينا thank you مزمور اسمعنا أنا غازلاتني أبتا أبي يوحنس 4 24 أجن كلتين بحسابين زلوا 24 أملاخ منفسيو التوم دي سجدولو دما بمنفس بحقن كسجدولو يجبهم أبوز كمزي زبلو سجدتي يزدلمو التوم نحق سجدتي نبو بمنفس بحقن سجدولو ساعات كتمتيا الساعة حجيا آمين كبرنا أملاخ صبغتي مساعد قيد تقسيا نحنا قاء كاب لمدن كاب بحلن كاب مسلينتن وطينا كمتي أبو زدليو نا حقي سجد تخنكون بلبي بمنفس كنسجد እግዚአብሔር أملاخ بتصقو يدقفنا آمين يا دياقوني قال هو تسمعني آمين الشي نعمود حانتي عدل كيبي حانتي خفتن من البات سامع تخينا مسا مزمور داويت 21 كتر 10 وእግዚአብሔር مزمور كتر 10 21 10 እሺ مريم أبخيتوني مش غتل مع مرة سنة قطر 10 وእግዚአብሔር بحيل سامعت كبرني እግዚአብሔር ይሁን ነዛ መዝሙር ብጥቕሲ ኣሰኒኹም ዘሰንተንኩማን ዘገለጽኩማን ዘብራኩማን
حد قبل ده دياقوني الشيء صباح እሺ መዝሙር ዳዊት 29 ቁፅሪ 2 ንእግዚአብሔር እቲ ንስሙ ዝግብኦ ክብሪ ሃብዎ ንእግዚአብሔር ብገጽ ቅደድሉ ክብሪ አሜን ትክክል ናይ ብሓቂ ደስ ዝብል መዝሙር እዩ እዚ ድመፀ መግለፂ ከዓ ኣዝዩ ንዑ ዝገልፅ ንዑ ደብርህ እቲ መዝሙር ካበይ መፂኡ ካብ መላእኽቲ ምዃኑ መበገሲ እዩ እቲ ቅዱስ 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 እግዚኣብሔር ኢልና ኣብ ጸሎትናን ኣብ ቅዳሴናን ኣብ መዝሙራትናን ኣብ ቤተ ክርስቲያንና ከይተባህለ ዘይውዕል ኣብ ኪዳንን ኣብ ቅዳሴን ኣብ ኩሉ ንረኽቦ ኣዝዩ ምንጭ ኩሉ ጸሎትና ዝኾነ ቅዱስ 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 እግዚኣብሔር እናበልና ንጽልዮ ጸሎት ከመይ ጌርና ክንጽሊ ከም ዘለና ምንጩ ካበይ ምዃኑ ካብ መን ከም ተማሃርናዮ ካብ መላእኽቲ ተማሂርና ሰባት እውን ካብቶም መላእኽቲ ወሲዶም ኣብታ ኣቦና ኣቤ መልአከ ሰላም ዝገለጽዎ ራእይ 4 ኣብ ነቲ ምስጋና ከም እንድጸለይዎ ከም እንደመስገንዎ ካልኦት እውን ካብ መዝሙር ዳዊት እዚ ንእግዚኣብሔር ዝዝመር እዚ ንእግዚኣብሔር ዝበሃል ፍጹም ናይ ኣምልኾ ምስጋና ምዃኑ ብመንፈስን ካብ ልብን ክንገብሮ ብኣምልኾ ክንገብሮን እቲ ዳሃብኩሞ ጥቕስታት ኩሉ ዝገልጽ ምክንያቱ ንመላእኽቲ ክንዝምር ንኽእል ኢና ንፈጣሪ ክትሓዋወስ ከም ዘይብሉ ናይ እግዚኣብሔር ፍጹም ቅዱሳን ተደፊኦም ብፍጹም ሓይሎም ተንበርኪኾም ብኣክናፎም ንገጾም ሸፊኖም ብዓቢ ፍርሓትን ራዕድን ምንቅጥቃጥን ተደፊኦም ከም ዘምልኽዎን ከም ደመስግንዎን ብፍጹም ኣምልኾን እግዚኣብሔር ጥራይ ዝወሃብ ምስጋና እዩ እቲ ካልእ ግን ንኩሉ ከከም ደረጅኡ ከነኽብሮ ስለ ዘለና ናይ ክብሪ መዝሙር ኢና ንዝምር እቲ ናይ እግዚኣብሔር ፍልይ ድበለ ንኻልእ ዘይወሃብ ናይ ምስጋና መዝሙር እዩ ክንዝምር ከለና ኩሉ ግዜ ክንጥንቀቕ ይግበአና እቲ ናይ እግዚኣብሔር ንፍጡራት ከይንህቦም ንሰባት ይኹን ንመላእኽቲ ከይንህቦም እቲ ንእግዚኣብሔር ዝግባእ ንእግዚኣብሔር እቲ ንሰብ ዝግባእ ከዓ ንሰብ እቲ ናይ ፈጣሪ ንፍጡር ከይንህቦ ኣብ እንዝምሮም መዝሙራትና ኣዝና ክንጥንቀቕ ይግባእ ደጊመ ንኩልኹም ዝማሬ መላእክትን ዝማሬ መላእክቲ የስምዓልና እግዚኣብሔር ቃል ሕይወት ድማ የስምዐኩም ካብዚ ብምቕጻል ናይዚ ሎሚ ዘንበብናዮ ወይ ዝተማሃርናዮ ሃይማኖት ኣቡ ናይ ቅዱስ ጎርጎርዮስ ኤጲስቆጶስ ናይ ኖሲስ ምዕራፍ 37 ኢና አንቢብና ካብ ቁጥሪ 16 ክሳብ 22 መወዳእታ ናይዛ ምዕራፍ 37 እያ ኣዝዩ ደስ ድብል ብዙሕ ምስጢር ዝሓዘ ነባቢና አንቢብና ናብኡ ኣስተንትኖ ክንሓልፍ ዝኾነ ሕቶ እንተለና እውን ክንሓትት ናይ ብቐዳማይ እውን እንድተሓተተት ነይራ ኣይንሰቀቕ ትብል ኣብ መወዳእታ ምስ ናይ ሎሚ ዝሕተት ሕቶ ክትምለሰልና እሞ ናብቲ ኣስተንትኖ ናይ ሎሚ ትምህርትና ከሕልፈኩም ሓፍትና መኣዛ ብኣኺ ክጅምር እታ ዶክተር ዘንበባ ዝበልክያ ኣየነይቲ ትኸውን ከውፀልክ ምእንቲ ኣብ ዩቱብ ኣትየ ረኺበያ ገላትያ 6:9 ቁጥሪ 10 እያ እምበኣርሲ ግዜ ከለና ንኩሉ ሰብ ናዳግና ነቶም ኣመንቲ ስድራ ቤት ሰናይ ንግበር ትብል እንዳዘወር ኮይኑ ዳ እምበረ ኣታ እምበኣርሲ ግዜ በቃ ግዜሲ ግዜ ለና ሕጂ ንኩሉ ነገር ንክንገብር ማለት እዩ እቲ ግዜ ከዓ ግዜ ዘይብሉ ሰዓት ከዓ ክመፅእ ስለዝኾነ ኣብታ ግዜ ትብልሲ ከለና ግዜ ክንጥቀመሉ ረዲኣትኒ ድሓረይ ከዓ ምናዳግና ነቶም ኣመንቲ ይብለና ነቶም ኣመንቲ ሲ እዚና ሕጂ ንሰምዕ ዘለና ሲ ኣጥብቕ ኣቢልላ ማለት እዩ ምናዳ ብሕልፊ እኳ ትብል ማለት እዩ ሕጂ ኣብቲ ብሕልፍን ምናዳን ድሕር ዳእ ተባሂሉ እቲ ናህና ቋንቋ
أزيخا سسرعة تطيق كابت زي أماني مالتي زي أماني بعلو يكسابيهر كم دلاي زقبرو كم زقبرو مين كنبل أي نخلي نام نياتو كم دلاي بسرح أملاخي نتوم نسمعن نمهارن دلنا جن تجزينا بقى ورق دايما كخبلي كدني لعلي زي الداربو جزية زي الداربو مالتي زرنا دلو 14 ساعة دقيق بهيوت لنا እግዚአብሔር መስከን ስቃ ሕጂ ዝፀናሕና ሳልኡ ኣብቲ ግዜ ዘይምህላው ዓይከና ሞ ግዜ ከለናስ ኩሉ ነገር ክንጥቀመሉ ከም ዘለና ግዜ ኣገዳሲ ንእግዚአብሔር ግዜ የገድሶ ግዜ ባዕሉ ንዕኡ ለሓንቲ ዘብሎ የብሉን ግን ንዓና ግን ኣዝዩ የገድሰና ግዜ ይበና እግዚአብሔር ናይ ግዜ ሰዓት ናይ ግዜ ጉዳይ ኮይኑ ተጸባይ በቃ ይጽበየና ኩሉ ነገር ግዜ ይበና በቃ ስቃ ሕጂ ዘለና ካው ይኮይንልና እዚ ቃል ኣምላኽ ዓንካት ብጣዕሚ ጥዑም እንዲ ዋይ ነዚ ከይፈለጥኩስ እንቋዕ ይከድኩ ዋይ ቃል ኣምላኽ ከይጠዓምኩስ እንቋዕ ቀደማ ይከድኩ ይብል ሓደ ሓደ ይመስገን ብሕጂ ተሪፉ ዘሎ ግዜ ከዓ ነቶም ንሰምዕ ዘለናስ ግዜ ኣገዳሲ ምኳና ድሓር ከዓ ከም ዘይትርከብ ምኳና ኣብዚኣ ኣስተንቲነ እታ ምናዳ ከዓ ንዓና ነቶም ንሰምዕ ብኸመይ ዓይነት ከም ዝገልፃ እግዚአብሔር ከዓ እዚኣ ኣስተንቲነ ማለት እዩ ቃል ህይወት እስማዓልና ዲያቆን ሓወይ ይቀኒየለን አሜን ቃል ህይወት እስማዓልና አሜን እግዚአብሔር መመሊሲ ይባርክኪ አሜን እሺ ክቡራ ስድራ እግዚአብሔር ቁጥሪ ክንዲዚኣ ክፈተለይ በሉኒ ተመሊስኩም ከተንብብዎ ትኽእሉ ኢኹም ምእንቲ ክትዝክርዎ ዲያቆን ንሽተ ክፍትን ደልየ ኣለኹ ግን ቁርተይ ክትሕግዙን ኣብ ቁፅሪ 18 19 እሺ እሺ ኣንቢብናያ ኢና ግን እታ ንዓይ ተረዲኣትን ዘላስ እቲ ካብ ፀልማት ክንወፅእ ከም ዘለና ከምቲ ምሳሌ ዝሃቦ ብዛዕባ ፀሊም ዝወርድ ወፅእ ከውፅእ ከሎሱስ ካብቲ ፀልማት ክንወፅእ እንተተረዲኣ ኮይነ ሕጂ ኣብቲ እተን 5 ዊን ዝገልፀን ዘሎ ከም ጸሎትን ንፅህናን ፍቅርን ትሕትናን ቅንዕቲ እምነትን እዚ ኩሉ ሲ ሓቀደ ከም ኣክስታ ገይረ ኣለኹ ወይ ዳሕራይ ተብርሁል ናይ መንግስተ ሰማይ ክንበፅሕ ኣብቲ ናይ ኣቦና ሰማይ ክነብል ተኮይናስ እዚ ክንገብር ኣለና ኣብ ምድሪ ኮይና ሕጂ እታ ናተይ ሕቶ ኣብቲ 19 ሽዑ ፍጹም ፍቅሪ መለኮት ሓይሊ ኣብ ነፍሳትን ይሓድር ንሕና ካብ ሓጢኣት ንጹሃት እንተደኣ ኮይና ሽዑ ናባና ይመፅእ ኣብ ውሽጢ ድማ መዕረፊ ይገብረልና ኣብ መንግስተ ሰማይ ኣቦና ድማ ከም ፀሓይ ንበርህ ኣብታ ማቴዎስ ተነበበት እውን ብደንቢ ጌራ ትገልፃ እታ ሽዑ ፅድቅን ኣብታ መንግስተ ኣቦና ከም ፀሓይ ክበርሁ እዮም እትሰምዕ እዝኒ ዘላቶ ይስማዕ እዚኣ ሕጂ ሲ ተመስገን ኣምላኽ እንድዕ ተረዲኣ ተኮይነ ንባልባት ክትሕግዙን ኢኹም ኣብ ሓደ እዋን ምስ ሓደ ሓዊ ንካታዕ ነርናሲ ተዋህዶ ካብቶም ጴንጤ እየን ወይ ተዋህዶ መንግስተ ሰማይን ገሃነ እሳትን ኣለኩም ናህና ግን ከምኡ ይኮነን ጥዑም ኣምላኽሲ ንሕማቕ ገብረልናን እዩ ንገሃነ እሳት ሕጂ ኣነ በትሽዑ ዝነበረኒ ብዙሕ ፍልጠት እውን ኣይነበረኒ ግን በታ ዝመለስኳት እቲ ኣብ ምድሪ ከለካ እንድሕር ፅቡቅ ዘይጌርካ ዳ ነቲ በስታ ዋላ ኩሉ ሰብሲ ሕማቅ ክገብር ማለት እዩ ኢለ እውን ክስታ ገይረ እዚኣስ ቁርብተይ ከተብርሁለይ ኣብዚኣሲ ንዓ ትገልፅ ዘላ ነታት ዝነበረት ንክትዕ ኣብዚኣሲ ይገልፀልና ኣሎ መንግስተ ሰማይ ከም ንኣትው እንድሕር ፅቡቅ ግብሪ ጌርና ምስኡ ከም ንኸውን ይገልፀልና ኣሎ እሞ እቲ ገሃነ እሳት ዝበሃል ሲ ከመይ እዩ ብኡ ክስታይ ቁርብተይ ክስታይ ክገብሩለይ ዲያቆን ሓወይ
እሺ ኣቦታትና ሰሚዖማ ስለ ዘለዉ ኣብ መወዳእታ ምስ ካልእ ዝሕተት ሕቶ ገይሮም ክምልስዋ እዮም እታ ኣስተንትኖኺ ግን ኣዝያ ፅብቕትን ፅቡቓት ሰብ ኢልክላ ምክንያቱ ከምዚ ድመረተ ዓረርን ሓፂንን ኣስራዝን ሲ ብዝፈልሐ ቀመማት ኣፋውሲ ዝለግስ ኢሉ ንዑ ዝለግስ ቀመማት ኣሎ ኬሚካላት ማለት እዩ ንሕና ከዓ ካብ ሓጢኣትና ክንፀርን ድሕሪ ኮይንና ኢልዎ ደሎ ኣብታ መወዳእታ 5 ፅሩያትን ውዑያትን ቀመማት ዝበሎም ጸሎት ንጽህና ምጽዋት ፍቅሪ ትሕትና እዚአን 5 ጠቂሱ እምነት ከኣምሳል እግዚአብሔርን በአካል ሰለስትነትን በመለኮት ሓድነትን ብምእማን ዝፍጸም እዩ ነዚ ክትፍጽም እንድሕር ኮንካ ጸሎት ንጽህና ምጽዋት ፍቅሪ ትሕትና ነዚ ክትፍጽም እንድሕር ኮንካ ቅንዕቲ እምነት ክትህልወካ ኣለዋ እሳ ከዓ በአካል ሰለስትነት በመለኮት ሓድነት ኢልካ ብምእማን ዝፍጸም ማለት እዩ ሕጂ እንታይ ኣብዚኣ ንርኢ ዘለና እምነት ብዘይ ግብሪ ምውት ምዃና ከዓ ተግባር ድማ እምነት ተደይብሉ ከምዘይ ዓይ ትርጉም ከምዘይ ብሉ ምክንያቱ ነዘን 5 ውዑያት ቀመማት ዝበለንሲ እምነት ተደይብልካ በአካል ሰለስተ በመለኮት ሓደ ኢልካ ኣብ እግዚአብሔር ኣብታ ቅንዕቲ እምነት ተደይሃሊኻ ዝገበርካ ተግባር እንተገበርካ ብዘይ እምነት ንኣምላኽ ከተስምርዎ ኣይትኽእሉን ኢኹም ተባሂሉ ከም ዝተነግረና ብዘይ እምነት ክኸውን ከም ዘይክእል እምነት ጥራይ ጌርካ ከዓ መንግስቲ ኣምላኽ ተኣቱ ማለት ከዓ ኣይኮነን ምክንያቱ እምነት ግብሪ ተደይብላ ከዓ ምውት እያ ኢልዋ ኣቦና ያዕቆብ ስለዚ ኣብ ርእስታ እምነት ምስታ እምነት ተሳንያ ትኸይድ ንሓጢኣትና ተፅሪ ከዓ ግብሪ ከዓ ክትውል ኣለዋ ማለት እዩ ንዑ ከዓ ብ5 ጥቕልል ኣቢሉ ጠቂስዎን ኣሎ ጸሎት ንጽህና ምጽዋት ፍቅርን ትሕትናን ነዚአን ከዓ ተን 5 ፅሩያትን ውዑያትን ቀመማት ኢልዎን ማለት እዩ ልካ ከምቲ ሓፂን ካብ ምምራቱ ብዝፈልሐ ቀመማት ኣፋው ዝለግስ ኢሉ በዚ ከዓ ካብ ነፍስናን ካብ መንፈስናን ካብ ስሞ እምነትን ግብርን ተሳንዩ ከም ዝኸይድ እዩ ኣብሪሂልና ወላን እውን ከነንብብ ከለና ንሓፁ ብጌረ ሰቢለላ ኣዝያ ደስ ቦታ ድሓር ክምልስዋ እሺ ቃል ህይወት የስማዕና ዲያቆን ሓወይ ቴንክ ዩ እሺ ክቡራት እግዚአብሔር ኣብ ቁጥሪ ክንዲዚኣ ተልኩም ከምዛ ናይ ማማ ህይወት ዳንበብኩም ክትገልጹ ትኽእሉ ኢኹም ብቃልና ክንሕዞ ስለ ዘይንኽእል ኩሉ ዝተነበበ ድደለኹም ማቅፅሪ ኣብ ከምዚኣ መለሰለይ ንላዕልን ታሕቲ በሉን እሞ ዳንበብኩም ሓሳብኩም ክተቡ ኣብ 16 ኣንቢብና ክቡራት ስድራ እግዚአብሔር ኣዝየን ደስ ዝብል ንባባት ብምንባብ ኢና ጀሚርናያ መዝሙር 34ን ቀዳማይት ጴጥሮስ ምዕራፍ 3ን እቲ ፅቡቃት መዓልታት ክርኢ ዝደሊ ኢልና አንቢብና ነርና ልሳኑ ካብ ክፉእ ምዝራብ ከናፍሩ ሓሶት ካብ ምዝራብ ይኸልክል ኢሉ ሰናይ መዋዕል ካብ እግዚአብሔር ክንርኢ እንታይ ክንገብር ከም ዘለና ጀሚራታ ንባብ ናብቲ ቅድመ ዓለም ምምስራቱ ዘዳሉ ኩልኩም መንግስቲ ኣምላኽ ክትወርሱ ከዓ ናባይ ንዑ ኢሉ እግዚአብሔር ኣምላኽ ከም ዝፀውዐና ናብኡ ክንኣቱ ከዓ ንፀላእትና ንፈተውትና ንብፅዖትና ሰናይ ክንገብር እናበለይቲ ንባብና ቀፂሉ ብድሕሪ ዘን 5 ውዑያት ቀመማት መፅረይ ሓጢኣት ዝበለን እዚ እንድሕሪ ጌርና ከዓ ጎይታ መፂ ኣባና ክሓድር ምዃኑ ምስ ፀረና መንፈስ ቅዱስ ኣባና ክነበር ጎይታ ኣብ ውሽጥና ክሓድር ምዃኑ ኣብ ረሳሕ ቤት ኣይነብርን እግዚአብሔር መንፈስ ቅዱስ ክወርደና እንድሕር ኮይኑ በዚአን 5 ውዑያት ቀመማት ጌርና ካብ ሓጢኣትና ክንነፅህ ከም ዘለና ብድሕሪ ኣብ መንግስቲ ቦና ከም ፀሓይ ክንበርህ ምዃንና ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ሰብ ዘይተሓስበ ኣዳሊልና ከም ዘሎ ኣብ ከተማ መላእክቲ ከም ንነብር ምስ መላእክቲ ከም ነመስግን
حبس ملاخت كم نمسجن كم نمجب أو غاب زي مقرات كم تملاخت دمسجنوا قدس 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 እግዚአብሔር ጸባኦት ፍጹም ምስጋና ከሰማይ ምድር መሊእ እናበልና ተነመስግኖ ከም እንነበር ምስ መላእክት ከዓ ዝኩሉ ፀጋታት ከዓ ነጊርና ማለት እዩ ናይ ሎም ንባብና እዚ ነይሩ ንኸዘኻኽረኩም ኢለ ስለዚ ዝኸለኩም ዲያቆን ኣነ ዘስተን ተንኳሲ ኣብ ወንጌል ማቴዎስ 7:12 እምበኣርሲ ትርሓሴ ይቕረታ ኦኬ እሺ ኣብ ወንጌል ማቴዎስ 7:12 እምበኣርሲ ኦርየትን ነቢያትን እዚ እዩ እሞ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም እውን ከምኡ ግበሩሎም ሕጂ ንሕና ሕማቅ ክግበረልና ዘይንደሊ ኮይና ንሰባት ከዓ ሕማቅ ክንምነየሎም የብልናን ንሕና ፅቡቅ ክንገብር ተኮይና ንሰባት ፅቡቅ ክንገብር እግዚአብሔር ባዕሉ ይሓግዘና እሞ ኩሉ ነገር አሜን ወንጌል ማቴዎስ 7:12 ከም ተኻልኦት ክገብሩልና ንደሊ ከምኡ ከዓ ንኻልኦት ክንገብር ይግባእ እያ ዓባይ ነጥብያ እዚኣ ኩላትና ክርስቲያን እዚኣ ክንለማመዳን ክንነብረላን ዝግብአና ዓባይ መገዲ ፅድቂ እያ እግዚአብሔር ደግፈና ጊዜ የለና ስድራ እግዚአብሔር ጊዜና እንጠቀመላ ኣለና ዶ ስድራ ኣምላኽ ወይስ ካልእና ዳ ሰራሕና ኢና ብገለ ቢዚ ኮይና ከይንህሉ ወላ ሓንቲ ደቂቃ ኣብና ንበረኸት ኮነና ኣካፍል ኣቡልና ንሕና ከዓ ክንሰምዕ ክንመሃር ካባኹም ምእንቲ ኣብ ብዙሕ ሰብ ዝእከብ ሓሳብ ብዙሕ ትምህርቲ ብዙሕ ነገር ይደለዎ እሞ ኩላትና ሓሳብ ንሓሳብ እናተዋሃብና ንሓድሕድና ክንመሃሃር أنا لنا قطري 17 شو دكتور إدمي قطري 17 زلنا حساب دكافل أبزن دياكون حلف وخمس خدم أنا حلف إلى خيدي مجمريا أبزن معرف 30 شعاتن كاب قطر 16 تصاب إسران كلتن زلوات أصفات قدوس غورغوريوس درسان خطأ على كله بس بزبل ملأختيو زعصو أبقصر عصر شدشته بعدمي بمعدامي جمرمو انتاي كنقبر كم زلنا نسمهاره نتيتا نبير لنا دولو تسفا يقلص نفسه كف إذا انت أصفات لبي ذا رسلس ملأختي زحازاين نمتقلال زاكل كم تدياكون حلف ذو خدو أنا كنسل أبيلها كعربية اتملقتها الزيو أحواتي نعو فرحات እግዚአብሔር كنقركم نبصوتنان فقراتنان صلاتنان سناي نقبر صلمات كابانان رحب إذن زخون موقت ووعي ملكوتن حيلن أب نفساتنا يحدر كاب حاتيات انت نصحنا خا نابانا يمص امو محدرو أبانا يقبر كم صحاي نخلع أب تعداس عالم العلي بلنا عيني زرعيو إذن دي سمعو لبسر دي حاسو حاقوس نورس
ኣብቲ መንበሪ መላእኽቲ ምስቶም መንፈሳውያን ኮይንና ቅዱስ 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 እግዚአብሔር አቦን ወልድን መንፈስ ቅዱስን እናበልና ምስጋና ነልዕል ዝብል እዩ ብሓቂ ብፍረ ቦታ ምፍጣር ኣብ ሂወትና ሰላም ቅሳነት ሓጎስ ዕረፍቲ ይህብ ሕጂ ናብ ቁፅሪ 17 ከመሓልፍ ይርዳእኒ ንምምላስ ናይ ምርዳእ ዕምቀት ዘድልዮ ብዙሕ ነገራት ከም ዘሎ ዘተሓሳስበና ኣሎ ኢለ ስለ ዝሓሰብኩ እዩ እምበር ኣብ ቁፅሪ 17 ኣቱም ናይ ኣቦይ ብሩኻት ዓለም ከይተፈጥረ ዘዳልኹልኩም መንግስተ ሰማያት ክትወርሱ ናባይ ንዑ ዝብል ምሉእ ሓጎስ ዘለዎ ቃል ጎይታና ክንሰምዕሲ ከምቲ ሰባት ክገብሩልና እንደልዮ ንጸላእትናን ፈተውትናን ብጾትናን ሰናይ ንግበር እዚ ጥቕሲ ብዓይኒ ስጋ ወይ ብዓይኒ መንፈስ ንዝምልከቶ መዓድን ተስፋውን መልእኽቲ ዝሓዘ እዩ ግን እታ ንጸላእትና ሰናይ ንግበር እትብል ንምቕባል ክትከብደና ትኽእል ምናልባት ቅዱስ ጎርጎርዮስ ከቃልለልና ብምባል እዩ ኣጠዓዒሙ ኣስፊርዋ ኣጠዓዕም ኣቢሉ ኣስፊርዋ ዝብል ዘለኹ ብክልተ ምክንያት እዩ እቲ ቀዳማይ ነታ ጸላእቲ ትብል ምስ ብፆትን ፍቁራትን ሓዊስዋ እቲ ካልኣይ ምክንያት ከዓ ንጸላእትና ሰናይ ምግባር ንዓና ክግበረልና ምስ እንደልዮ ኣተሓሒዝዎ እቲ ንጸላእትና ምፍቃር ዝብል ኣብ ማቴዎስ እውን ተጠቂሱልና ነይሩ ከምኡ እውን ኣብ ወንጌል ሉቃስ ምዕራፍ 6 ካብ 27 ክሳብ 31 ከምዚ ይብል ንኣኻትኩም ንእትሰምዑ ግና እብለኩም ኣለኹ ጸላእትኩም ኣፍቅሩ ንዝጸልኡኹም ጽቡቕ ግበሩ ንዝረግሙኹም መርቑ ምእንቲ እቶም ዝጸርፍኹም ጸልዩ መልትዕካ ንዝወዓካ ተኻልኣይቲ እውን ምለሰሉ ክዳንካ ንዝወሰደ ቀምሽካ እውን ኣይትኽልኣዮ ንዘለመነካ ዘበለ ሃብ ገንዘብካ ካብ ዝወሰደውን መሊስካ ኣይትድለ ምስ በለ ከምቲ ሰብ ክገብረልኩም እትደልይዎ ንስኻትኩም ድማ ከምኡ ግበሩሎም እዩ ነዚ ዘንበብክዎ ቃል ወንጌል ምስ እዚ ናይ ሎሚ ጥቕሲ 17 ከነገናዝቦ ኢለ እየ ዝቐሪበ እዩ ከም ሰባት ብዓይንና ብኣተሓሳስባና ነዚ ዘንበብክዎ ናይ ሉቃስ ወንጌል ርእሲ ዘንፀራሩ ኣዝዩ ከቢድ ትምህርቲ እዩ ከምቲ ክብደቱ ንምርድኡ ብዙሕ ግዜን ትምህርትን ዝሓትት ንምትግባሩ ከዓ ብዙሕ ትሕትና ምስትውዓል ጥበብን ቅድስናን ዝሓትት እዩ ብዓብዩ ግን ጎይታናን መድሓኒናን ኢየሱስ ክርስቶስ ስለና መከራ ተቐቢሉ ኣብ መስቀል ኮይኑ ኣቦየ ዝገብርዎ ኣይፈልጡን እዮም እሞ ሕደገሎም በለ ንሱ ብሓሳብ ተለዊጥና ሓደስቲ ፍጥረት ክንከውን ስለ ዝደልየና ቃሉ ናብ መንግስተ ሰማይ እዩ ዘጠምተና ግን ከዓ ነዚ ዘንበብናዮ ቃል ወንጌል ጌጋ ከይንርድኦ ቤተክርስትያን ኣደዳ እኩያትን ተበለፅትን ክንከውን ትምህረና ማለት ኣይኮነን ኣነ ይሕልኩም ይርዳእኒ ቅሬታ ይቀኒየለይ ናባኻ ዲያቆን ዲያቆን ሓዊ ዶክተር ዝበላታ ሉቃስ ኣብኣ ከለካ ትደግመና ኣይፀሓፍክዋን ሉቃስ እንታይ ሚሎም ዶክተር ሉቃስ 6 ኣብ 27 ክሳብ 31 عليوت يسمعلنا دكتور سلتنا كل كيزي تساتفوكم عزيز مقلاتكم من اكزابير قايب زحالكم امين قالوا دما
ንበረኸት ንሳተፍ እሞ ኣነ ዶ ክሓትት ኣቱም ናይ ቦይ ቡርኻት ዓለም ከይተፈጥረ ዘዳለኹልኩም መንግስተ ሰማያት ክትወርሱ ናባይ ንዑ ንኽብለና ጎይታ እንታይ ክንገብር እዩ ዝግበአና? ወላ ብዛዕባ እዚኣ እስኪ ገለኒ ይሸይበሉና። እግዚአብሔር ኣብቲ ቅድሚ ምፍጣር ዓለም ዘዳልዎ መንግስቲ ኣምላኽ ክትወርሱ ንዑ ናባይ ክብለና ሲ እንታይ ክንገብር ኢና ተኣዚዝና ዘለና? ኣትሊስት እዚኣ ምእንቲ ፅብቕቲ ጌርና ክንሕዛ ኩሉ ብቃልና ክንሕዞ ስለ ዘይንኽእል ነዚኣ ፅቡቅ ጌርና ሒዝና ናስተንቲና ምእንቲ ክንከይድ ሓንቲ ቃልኩም እሺ ከም ፍቃዱ ክንገብር ከም ትእዛዛቱ ክንከይድ ሞ መወርስቲ መንግስቱ ክንከውን አሜን። ቃል ሕይወት ተስማዕልና ከም ፍቃድ ኣምላክ ክንመላለስ ትእዛዛቱ ክንገብር እዩ። እታ ቀዳመይትን ዓባይን ትእዛዛት ተጠቂሳትና ደላ ከዓ ንፀላእትናን ንፈተውትናን ንብፆትናን ሰናይ ክንገብር ንኩሉ ንፈተውትና ንብፆትና ጥራይ ዘይኮነ ወላ ንፀላእትና ሰናይ ክንገብር ከምዚ እንድሕር ጌርና ኣብቲ እግዚኣብሔር ዘዳለወልና መንግስተ ሰማይ ክትወርሱ ንዕኡ ተው ክንበሃል ኢና ማለት እዩ። እዚኣ ከዓ ጎይታ ብቃል ጥራይ ኣይኮነን ነጊርና ብተግባር ስለ ሓጥኣን ስለ ዓመፅቲ ስለ ኩሉ ሰብ እዩ ጎይታ ኣብ መስቀል ሞይቱ ስለ ፀላእቱ ከይተረፈ ሞይቱ ስለቶም ዘፍቅርዎ ጥራይ ዘይኮነ ስለቶም ፀላእቱ ወላ ስለቶም ዝሰቅልዎ ነበሩ ስልዮም እዩ መስቀል ዝመውት ነይሩ። ኣቦ ዝገብርዎ ኣይፈልጡን እዮም እናበለ ስለቶም ብክቱር ፅልኢ ዝገርፍዎን ዘሳቂዎን ዝቀትልዎን ዝነበሩ ስሊኦም ምፅለ ነይሩ። ስለዚ እዚኣ እውን ብተግባር ኢና ተማሂርናያ እንከላይ ንፀላእትና ሰናይ ክንገብር እሞ ጎይታ ካብቲ ናይ ዘለዓለም መንግስቱ ክእትወና። ቃል ሕይወት ተስማዓልና ደጊመ ማማ ትርሓስ እሞ ምስ ግዜና ክንከይድ ሓንቲ ዕድል ክህብየ ሽዑ ናብዞም ኣቦታት ክሕልፈኩም። عشران حموشن دقيقة تريفنا أنا اللوا أنت عدل كيبي يكون حوي مشيعتنا ماذا أذا نسألتهم أكرو تبل أزيا عندي أتبقتي الجي نسألها خاطر فكر أزيو كبيري كن في منفسها وندر أبيل كها عمي مالتي حجي እግዚአብሔር ሲብል ኣነስ ንሕናስ እቲ ተቆፂሩ ዘይውዳእ ሓጢአት ዘለናስ ንእግዚአብሔር ግን ግደፈለይ እንዳበልና ኢና ኩሉ ሻዕ ናብኡ ነብል ማለት ሕጂ ካልእ ሰብ ክብድለና ከሎ ግን ነታ ሓንቲ ቂም ሒዝና ንዓ ኣነስ ሳላስላ ማለት እዩ ገለገለ ሰብ እውን ስጋዕ ጉድጓድ ኣቱስ በቃ ምስኡ ከይተዓረቕኩ ክኸይድ ኣለኒ በዳሲ ድብል ይበሃል እዩ ንገብር ኢና ኹም ሕጂ እሞ ኣምላኽ ደኣ ንምንታይ ኢና ዓና ዝሓድገልና ካብ ንብል ካብቲ እቲ ናእሽቶ ከለና እኳ ይንፈልጥ ግን ካብቲ ዕድመና ክፉእን ፅቡቕን ንፈልጠሉ ሰዓታት ሒዙ ስጋዕ ሕጂ ዘለናዮ በብዕድሜና ማለት ኩላና ዕድሜና ንፈልጦ ስጋዕ ክንድኡ ገዲፍልና ከሎሲ ማለት ተበዲልካ ሰብ ትቕየም እንዲኻ ከም ሰብ ግን ማዕረ ክንድኡ ዝኣክል ስጋዕ ትመውት ወይ ስጋዕ ሕማቕ ዝረኽቦ ፋር ክትከይሲ ኣዝዩ ሓጢአትን ኣዝዩ እግዚኣብሔር ዘይፈትዎ ዋላ እኳ ተበዲልካ ንኾንካ እንዳፈለጠ ከም ተበደልካ እንተፈለጠ ነቲ በዓል ሓጢአት ነቲ በዓል ዝበደለካ እግዚኣብሔር በዓል ኣለዎ ግን እስኻ እሱ እግዚኣብሔር ከዓ እስኻ ንዕኡ ብዘይ ምሕዳካሲ ብጣዕሚ ይጉህም ምዃኑ በኣና
ስለዚ እቲ ፍርዲ እግዚኣብሔር ንህቦ እንድሕር ደኣ ዝበደለና ገዲፍና ከዓ ድቅስ ኢና ንሓድር ወላ ሓንቲ እንድሕር ክብል ኮንካ ሸኸም እዩ ዝበፅሓካ ማለት እዩ ነፃ ትኾንካ ግን እቲ ሰብ እውን ፅባሕ ንጎ ክምለስ ይኽእል እዩ ወይ ሓደ ሓደ ግዜ ኣብቲ ዶንጊ ዝርዳእካ ሎ ምስ ሓደ ቤተሰብ ካሊካ ትበኣስ ወይ ዝኾነ ነገር ድሓር ዶንጊ ግን ኣብቲ ግዜ እቲ ከም ዝበልክዎስ ለካ ጥዑይ እዩ ነይሩ ለካ ጥዒት እያ ነራ ለካ ሓቃ እያ ነራ ዝብል ግዜ ክበካ ክእል እዩ ግዜ ክህቦ ክእል እዩ ሰብ ነቲ ፀሊእካ ዘለካ ወይ ንዓኻ እንድሕር ፀሊእካ ካብ ክልቲኻ ሓዲኻ ስለዚ ኩሉ ግዜ ገዳፋት እንዳኮንና ክንከይድ ኣዝዩ ትጥዑም ምክንያቱ ንዓኻ ክሕሸካ ማለት እዩ ተገድሸካ ለይትስ በስመ አብ ኢልካ ድቅስ ጥዑምሲ ዋላ ብዛዕባ ናይ ሰብ 24 ሰዓት ክትሓስብ ወይ ብዛዕባ ናይቲ ኣንፃርካ ይኹን ኢልካ ትረግሞ ዘለካ እቲ መርገም ኣይሰምዕን ምኳኑ መርገም ናይ ሓደ ሰብ ዋላ ሓጢአተኛ ይኹን ሓደ ሰብ ኣይሰምዖን እግዚኣብሔር እቲ ስኻ ትገብሮ ጥራሕ ከም ዝጥምተካ ሞ እግዚኣብሔር ይጥምተሎ ሂወት እግዚኣብሔር ይጥምተሎ ልበይ እንታይ ይሓስብ ልበይ እንታይ ይገብራሎ ልበይ እንታይ ይዛረባሎ እንዳበልና ልብና ክንምርምር እሞ ገዳፋት ክንከውን ከዓ ፅቡቅ እዩ ምክንያቱ እቲ ፀላኢኻ ፅባሕ ንግሆ ዋላ ንዓኻስ ጠቃሚካ ክኸውን ይኽእል እዩ ገለገለ ቦታት ብደገ ይወልዱ ሞ ኣይውላደይኒ ኣይሪኦኒ ኣይሰምዖኒ በቃ ኣይቆልቦኒ ድብሉ ኣቦታት ኣለዉ ስፔሻል እኳ ኣብ ሃገርና ማለት ሕጂ ድሓር ግን ከም ገለ ኢሉ ትውላድ ሓሊፉሉ ወፃእ ተኸይዱስ ካብቲ ዘይተፀበዮ ዘይቆልቦ ዝነበረ እሱ ዝያዳ ኣቦ ኢሉ ገብረሉ ሕጂ ኣይትፈልጦን ኢኻ ሂወዲ ሰብ ስር በቃ ማዕረ ክንደይ እግዚኣብሔር ረቂቕ ምኳኑ ካበይ ናበይ የሳግረካ ካበይ ናበይ ከዓ የጣዓሰካ ጣዓስካ ትኽእል ኢኻ ሕጂ ዋይ ብንእሽትኡ ከሎ ዘይገበረሉስ ሕጂ ከምዚ ማለት እቲ ወላዲ ሪግሬት እንዳተሰምዖ እዩ ብሂወት ተፀኒሑ ፅቡቅ እዩ ዛረብ ምስ ኣምላኹ ከም ኣልካ ተሓሊፍካ ግን ኣዝያ ከባድ ምኳና ሞ ንኩሉ ነገር ሰናይ ክንሓስብ ዝበለፀ ጥዕምቲ ኮይና እያ ከዓ ማለት እዩ እዚኣ ይብልካ እያ ቆልሓወት ኣንየለይ የብዛሓልኪ ብጣዕሚ ደስ ድብል ኣስተንትኖ ጥራይ ደይኮነ ትምህርቲ እዩ ክብርና ኣምላኽ ፅቡቅ ኣስተንትኖ ቃልዎ ተስማዕልና ያ ብሓቂ ፀላእትኻ ከተፍቅር ድኾነ ሰብ ኣይክእሎን እዩ ከምታ ዝበልክያ ክብርና ኣምላኽ ግን ከምዚ ኣቦታትና ድብልዎም ወለድና ነቢያት እዮም ብሉ ኣበይ መርጌታ ኣብ ሃገርና ዝግበር ፅቡቅ ልምድን ባህልን ኣለና መፅሓፍ ቅዱስ ዝሰረቱ ማለት እዩ ንፀላኢኻ ምፍቃር ኣብ ዓድና ሞት ቅትለት የጋጥሞ እሞ ነቲ ሓውኻ ዲ ሓፍትኻ ዲ ነቦኻ ዲ ነዲኻ ዝቀተለልካሲ ሓፍቱ ተመርዒኻስ ቤተሰብ ትኸውን ማለት እዩ ብደም ዝደላለዩ ዝነበሩ ክልተ ስድራሲ ብመውስቦ ተዋሲቦምሲ እቲ ፅልኢ ናብ ፍቅሪ ይኽር ነቶም ፀላእትኻስ ተፍቅሮም ኣዚኻ ተፍቅራ በዓልቲ ቤትካ ትገብር ካብቶም ገዛ ማለት እዩ ተፍቅሮም ውሉድ ከዓ ሓቢርካ ትፈሪ ሕጂ እቲ ብተግባር ኣብ ሃገርና ንሪኦ ፀላእትኹም ኣፍቅሩ ድብል ቃል መፅሓፍ ቅዱስ ኣብ ዓድና ኣቦታትና ኣዴታትና ዝሓለፉ ወለድና ኣሰሮም ይጥለል እዚ ቃል ወንጌል ብተግባር ከም ባህል ኮይኑ ኣብ ሃገርና ክሰርፅ ካብ ወለዶ ናብ ወለዶ ንማየት ዓመታት ሰጊሩ ናባና ክበፅሕ ገይሮም እዮም እሞ እግዚኣብሔር ኣምላኽ ኣሰሮም ክንክተል ፀጉ የብዛሓልና እምበር ምስ ግዜና ክንከይድ ናብ ኣቦታትና ክሓልፈኩም እየ ክልተ ሕቶ ኣለዋና እቲ ሓንቲ ናይ ዳሓለፈ ኣይንሰቀቕ ትብል ታትግርንያ እንታይ ማለት እዩ ኣይንሰቀቕ ትብል እያ ነይራ ካልአይቲ ካ ዝሓጂ ማማ ትምኒት ዝሓተተታ ብዛዕባ መንግስተ ሰማያትን ገሃነም እሳትን ንሕና መንግስተ ሰማያት ራይና ንኣቱ ንስኹም ግን ክልቲኡ ተዳሊልኩም ኣሎ ገለ ትብል ዝበልክያ ንክልቲአን ክምልስዋ እዮም ኣቦታትና ናብ ኣቦና ኣቤ መርጌታ ክሓልፈኩም እየ ብድሕሪኡ ከዓ ቅፅል ኣቢሎም ኣቤ መልኣከ ሰላም ከምሩናን መደምደምታ ገይሮም ክፅልዩልና እዮም ናብ ኣቦና ኣነ ሓቲተ እያ ዲያቆን ጀስት ፎር ክስታ ከይትኸውን እንታይ ማማ ትምኒት ኢልካ እሞ ማማ ሂወት ሓቲታ ካብ እግሪ መላሓ ሰዓንከር I know it's okay, no problem. I was just joking.
كما يوعلكم سدراء እግዚአብሔር دحن دقنيكم بدقامي أتي خساب الساعة بدحن سلام عكيبو بس قدوس أقلقلوت كنراخب زرداءنا زفقدلنا لولا بحري فتارينا أملاك قدوسان ناي بحر مسكانا يبسحيو بتا قدامي تحتو بأموي ساعات أخيلنا يغريتها أمونغو نتجزينا ونحلو سلازل الناس دحان ساعات سلازة أخلص عبد حراي جزية خنريئة إلنا حليفنا يانيرنا أو نادي كون محر أمزجي بواسني حسب بغاز خيرنا هيمان نتابعو معرف سلاسان شوعتن كسري سلستا نحمام نفس زحوي فوس زلوا حاكمي مو نقاهن تأزازاتون تقساساتون أي تنعاب هاتبل مالتي تنمو كسي أقميت وانزلو ماتيوش شمون تربعته بتهيمان نتابعو زلوا قويتا مسنسوهو نوها حاوي خالخا كيت رئيسها نابكاهن أمرمر إلو تسارع حقي أتي فلسام حقي ممهر حق زخونة قويتا إسكروسوسي سريع ونت سرعاتي إذا زبالالو مخنيات كا عبد وانجيل يوحنس عسران سلستن سلطان سلزهابهم كفتحون كأسرون سلطان سلزهابهم سخاتكم أمدري زفتحكمو أب سمايك فتح كخونيو مخنياتو تقال أملاخي تغاهن زي كونس اتزعيك على أملاخي بتغاهن غيرو جن عاي السلطان كا كبر نزخر سميخون أمدري زحازكم لهم أب سماي التحازل لومي أمدري زحادكم لهم كا أمدري كحدقل لومي إذن هاللوه اتمسكا كما يلو إزمت قال عن مفلات قال بشلالة النت قال خا اتي قال كهن قال سب سلازم سلام ناتي قال أملاخ بتقال كهن سلازيريو وي نملك أملاخ بقت سب سلازيريو نايك أيش خستو ناي أتخستو إلهم سلازوسدوي نملبمي قنا النابس تصحفه وانجيل لوقاس معرف 10 شوعته قصري 10 حدق 10 تشعته زلو تاريخ بتوم 10 لمصامات زنبرو وصقم ابت غزيت زنبره حمام لمسي እግዚአብሔር መስገን ኣብ ግዜ ምሕረት ኢና ዘለና ኣብቲ ግዜቲ ናይ ለምጽ ምልክት ዘለዎ ወይ ክሳብ ዝመውት ወይ ክሳብ ዝሐዊ ንዝተወሰነ ርሕቀት ካብ ቤት ተፈልዩ ንእሽተይ ሓጹር ይገብርሉ ኣብኡ ማይ እናሃቡ መግቢ እናሃቡ ይጸባበይዎ ኣብ ከምዚ ዝነበረ ከምዚ ሕጂ ኣብዚ ሕጂ ዘለናዮ እዋን ቀዛፊ ሕማም ፈውሲ ዘይብሉ ሕማም ዝበሃል ዘሎ ልክዕ ከምኡ ብጣዕሚ ከቢድ ነይሩ ማለት ስለዚ እዚኦም 10 ለምጻማት ግን ጎይታ እንታይ ኢልዎም ከይዱ ርእስኹም ናብ ካህናት ኣርእዩ ኢሉ ዝልእኾም እንዳኸዱ ከለውት መገዳ ሓውዮም ምክንያቱ ትቃል ህያዊ ምስ ሓወዩ እቲ ዝሕዝን እቶም ትሽዓተ ወይ ናብ ካህና ይከዱን ወይ ናብ ጎይታ ይተመልሱን ሓደ ካብኣቶም በቲ ቃልካ ተፈዊሰ ኢሉ ከመስግን ናብ ጎይታ ተመሊሱ ጎይታናን መድሓኒናን ኢየሱስ ክርስቶስ እንታይ ኢሉ ይዛሓቶ እቶም ዝሓወዩስ 10 ደነበሩን ኣበይዳ ኣለው እቶም ትሽዓተ ምስተገብረልና ብዙሕ ግዜ ኣብ ግዜ ፀገምና ኣምላኽ ንብል እሞ ምስተገብረልና ፀገም ምስ ሓለፈ ነቲ ውዕለት ኣምላኽ ምርሳዕ ባህሪ ኣለና እቲ ዝሕዝን ቀንዲ ከዓኒ እቲ ዝተመልሰ ካብቶም ዘይኣመንቲ ዝበሃሉ ኣረማውያን እቶም ትሽዓተ ብኡ ገይሮም ዝጠለሙ ከዓ ካብቶም ኣብ ቤት ሌዊ ኣብ ተሓረግ እምነት ዝነበሩ ምህላዎም ምክንያቱ ክብሪ ንዝኽርስም ይኹን እንታይ ዝብሎ በጀካ ካብ ካልእ ህዝቢ ዝኾነስ ንኣምላኽ ክብሪ ክህብ ዝተመልሰ ዶ የለን ኢሉ ይዛሓቶ ማለት ናብ ኣምላኽ ዘይምምላስ ናብ ካህን ዘይምኻድ እንድሕር ዝኾይኑሲ ንምንታይ እዩ ትምስቃቕ ዝመጽእ ከመይ ኢሉ ትምስቃቕ ዝኸውን ሓንቲ ጥቕሲ ኣንቢብና በዚኣ ከም ፍቃድ እግዚኣብሔር ክንውዳእ ኢና ነቲ ቃልና ነቲ ግዜና ምእንቲ በቲ ግዜና ክንከይድ ኣብ ወንጌል ሉቃስ ምዕራፍ 6 ቁፅሪ 19 20 ከንብባየ
ሄሮድስ ንዮሃንስ ጻድቅ ሰብአይ ቅዱስ ሰብአይ ምዃኑ ፈሊጡ ይፈርሆ ነበረ እሞ ኢሉ ይሕልዎ ከዓ ነበረ ኢሉ ምስ ሰምዖ ድማ ይጭነቕ ብሓጎስ እውን ይሰምዖ ነበረ ሄሮድያዳ ከዓ ተቀየመቶ ክትቀትለው እንደለየት ገና ከዓ ኣይተኸእላኒ ሕጂ ልብ ንበል ማለት ሄሮድስ ንዮሃንስ ጻድቅ ኢሉ ጻድቅ ምዃኑ ቅዱስ ሰብአይ ምዃኑ ፈሊጡ እንታይ ይገብረሉ ነበረ ይፈርሖ ነበረ ኢሉ ካልኣይ እንታይ ኢሉ ኣሎ ይሕልዎ ከዓ ነበረ እዚ ዝገብር ዝግበሮ በቲ ስልጣኑ ተጠቂሞም ሰባት ብዝተፈላለየ ምክንያት ከም ዝግበሮ እንዳበሉ ዮሃንስ ክጎድዎ ክደልዩ ከለው ሄሮድስ ግን ይሕልዎ ነበረ እያ ትብል ምክንያቱ ናይ ዝኾነ ውዕለት ዝርስዕ ኣምላኽ ዝርስዕ ገፋዕ ኣምላኽ ኣይኮነን ምስ ሰምዖ ድማ ኢሉ ይጭነቕ ብሓጎስ እውን ይሰምዖ ነበረ ብዙሕ ግዜ ቃል ኣምላኽ ክንገር ከሎ ሰብ ከጉረምርም ሰብ ከጠይጢ ሰብ ክብል ከሎ እቲ ፀገሙ ክንርዳኡ ዘለና እቲ ኣብ ውሽጢ ዘሎ ባህሪ ክወፅእ እቲ ቃል ከኣቱ ምግጫው ስለ ዝፍጠር እዩ ማለት هو بقشي قالكم صبق نيرو انتخونه ግን ኮኸምዚ ካልእ ምኽንያት ተምጽእ እዩ ስለዚ እቲ ዓይን ሰቀቕ ዝብለ ዘሎ እንታይ ከምዚ ናይ ሄሮድስ ይጭነቕ ብሓጎስ ይሰምዖ እንድሕር ጻድቕ ሰብኣይ ምዃኑ ቅዱስ ምዃኑ እንድሕር ፈሊጡ እንድሕር ይከላኸለሎን ይሕልዎን ነይሩ ክሰምዖ ከሎ ይሕጎስ እንተደኣ ነይሩ ኣብ መንጎ ሽግር እንታይ ዝመጽእ እቲ ሒዝዎ ዘሎ ኣሲርዎ ዘሎ ሓጢያትን እቲ ዝነግሮ ዝነበረ ቃልን ስለዚ ጭነቕ ከይገድፎ ፈሊጥ ወላ ሓቂ ምዃኑ ከይቅበሎ ከዓ ተዓመፃ ምጻእ እሳኣኖ እዩ ስለዚ ንኸምዚ ቅዱስ ጎርጎርዮስ በቃል ካህን ኣይንሰቀቕ ኢሉ በሪሃ ክትከውን ተስፋ ገብር ተኸላይቲ ብዛዕባ መንግስቲ ኣምላኽን ገሃነመ እሳትን ዝብል እዩ ብዙሕ ግዜ ርኢና ኢና ምናልባት በቲ ጥቕሲ ኣንብብ ኣቢልና ባዕላህና ክንርድኦ ምእንቲ ግዜ ክሓፅረልና ነተን ጥቕስታት ጥራይ ከንብበን እየ ኣብ ትንቢት ዳንኤል ምዕራፍ 12 ካብ 1 ክሳብ 3 ዘሎ እንታይ ዝብል በቲ ዘመን ሚካኤል እቲ ምእንቲ ደቅኻ ህዝብኻ ዝቀውም ዓብይ መስፍን ክትንስኡ ሽዑ ዘበን ፀበባ ክኸውን እዩ ከምኡስ ካብታ ህዝቢ ዝሃለውላ ጀሚሩ ክሳዕታ ግዜት ኣከቶ ኮይኑ ኣይፈልጥን በቲ ግዜትስ ህዝብኻ ኣብ መጽሓፍ ተጻሒፉ ዝተረኽበ ዘበለ ክድሕን እዩ ስለዚ ክልተ ዓይነት መጽሓፍ ከም ዘሎ ይገሊጹ ዘሎ ማለት ካብቶም ኣብ መሬት ምድሪ ደቂሾም ዘለውስ ብዙሓት ገሊኦም ናብ ናይ ዘለኣለም ህይወት ገሊኦም ከዓ ናብ ሕፍረትን ናብ ናይ ዘለኣለም ነውሪ ክበራበሩ እዮም እቶም ጠቢባን ከም ምንጽብራቕ ጠፈር እቶም ንብዙሓት ናብ ጽድቂ ዝመርሑ ከዓ ከም ከዋኽብቲ ንዘለኣለም ዓለም ክበርሁ እዮም ክብሪ ንዝኽርስም ይኹን ንኹሉ ርኢና ኣብቲ ናይ መወዳእታ ኣብ ራእየ ዮሃንስ ኣብ መጽሓፍ ህይወት ይጽሓፈልኩም ዓስብ መንግስተ ሰማያት ይግበረልኩም እንዳበሉ እዮም ኣቦታት ቅዱስ ቤተ ክርስቲያን ዝምርቑ ኩሉ ግዜ ራእየ ዮሃንስ 21 ካብ 5 ክሳብ 8 ዘሎ ከንብብ እየ እታ ኣብ ዙፋን ተቐሚጡ ዘሎ ከዓ እንሆ ንኹሉ ሕድስ ኣለኹ በለ እዚ ቃል እዚ እሙንን ሓቅን እሞ ጸሓፎ በለኒ ቀፂሉ ከዓ እዚ ክኸውን እዩ ኣልፋን ኦሜጋን መጀመርታን መወዳእታን ኣነ ንዝፀምእ ካብ ዓይኒ ማይ ህይወት ብኸምኡ ክህቦ እየ እቲ ዝስዕር ነዚ ክወርሶ እዩ ኣነ ኣምላኽ ክኾኖ ንሱ እውን ውሉደይ ክኾነኒ እቶም ፈራሓትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን እንቆልትን መምለኽቲ ጣዖትን ብዘለዎ ሓሰውቲ ግና ግዲኦም ኣብቲ ባሓውን ብድኒን ዝነድድ ቀላይ እዚ እቲ ካልኣይ ሞት እዩ ካብ ካልኣይ ካብ ዳግማይ ሓዘን ካብ ዳግማይ ሞት ይሰውረና እንዳበሉ ዘጸናንዑ ቦታትና እዚ መሰረት እዚ እቲ ዳግማይ ሕጂ ተቀዳሚቲ ተሰሪዓ ዘላ ፈራሓት ኢሉ ማለት ግዜ ሕማቕ ኮይኑ ከምዚ እንዲ ከዓ ኮይኑ ሽግር እንዲ ኮይኑ ንፍርሒ ከም ሓጢያት ዘይንቆፅሮ ብዙሓት ኣለና ማለት እዩ ቃል ኣምላኽ ግን ኣይልወጥን ኣብ ምሳሌ 29 25 እንታይ ኢሉ ኣሎ ንሰብ ምፍራሕ ኢሉ ኣብ መፈንጠራ ይእቱ ኢሉ ንሰብ ምፍራሕ ኣብ መፈንጠራ ይእቱ ብእግዚአብሔር ዝእመን ግና ጸጋ ይረክብ ኢሉ ኣብታ ወንጌል ራእየ ዮሃንስ ልክ ኣብታ ካልኣይቲ ዘላ ምዕራፍ 22 ማለት እዩ ካብ 10 ክሳብ 15 ዘሎ
دما اتجزي قربا ايمو نقال تنبيت زي مصحف زي اي تحتمو اتقفعي ازي يقفع اترخص ازي يركس اتصادق ازي صدق يغبر اتقدسون ازي يقدس مريچا እግዚአብሔር ናጻ مريچا ይብን ቅድስና አሚንና በቅድስና ከነበር رخصت دلينا برخصت كنبرون ናጻ فقادي እቲ ሕቶ ግን ወጽኢት እንታይ እቲ ወጽኢት እንታይ ክኸውን እንሆ ቀልጢፈ መጽ ኣለሁ ንነፍስ ወከፍ ከከም ግብሩ ክፈድዮ ዓስበይ ምሳይ አልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን አነ ኣብታኦም ህይወት መሰል ምእንቲ ክረኽቡ ናብታ ከተማታትን ብደጌታታ ምእንቲ ክኣትውስ እቶም ክዳውንቶም ዝሓጸቡ ብፃኣን እዮም እቶም ኣኽላባትን ጠንቆልትን ኣመንዝራታትን ቀተልትን መምለኽቲ ጣዖትን ንሓሶት ዝፈትዎን ዝገብርዎን ዘበሉ ኩሎን ገና ኣብ ወፃኢ እዮም እዚ ከዓ ተቐላይ ሓዊ ተቐላይ ሓዊ ከዓ ተኻልኣይ ሞት ስለዚ ቃል ኣምላኽ ከምዚ ተጻሒፉ እናሃለወ ድሕሪ ሞት መንግስቲ ሰማያት ገሃነመ እሳት ዝበሃል የለን ምድሪ ኣብዚ ዘለናዮ ኣዘላ ስለዚ ኣብዚ ምድሪ እዚ ክትሕጎስ ኣለካ ንዝብል ኣቦታትና ገና ካብ ካልኣይ ክፍለ ዘበን ጀሚሮም ናይ ቀበጥበጥ ወንጌል እዩ ኢሎም ግልጽ ዝኾነ መልሲ ይቦምሉ እዮም ስለ ቃላቱ እግዚአብሔር ዝተመስገነ ይኹን ስለዚ ተፈቅደለይ ብልቢ የመስግን እዛ ኣውደ ምህረት ናብ ሓውና ዲያቆን መሃሪ أوفيه الله. Thank you أبونا قال لي وتسمع لنا ورحمه لنا. آمين قال لي وتسمع لنا. ስለዚህ በሪህን ድሕር ኮይነን እንተን ሕቶታት ኣብ ኣቦናን መምህርናን ዓቢ መላእክተ ሰላም ካሕልፈኩም እየ ማይክ ናብ ኣቦና رايا دياقون قال هيوت يسمع لنا مملشو دما እግዚአብሔር ጸጉ ይብዛልካ ኣብቲ ዝለዓለ ማዕረግ የብፅሕካ ኩሉ ትደልዮ ኩሉ ተሓስቦ ድማ ኣምላኽ ቀቀሚኻ ከይድዮ ስልጣልካ ቦና ብምርጌታ ነቲ ሕቶታት ሰፊሑ መለስኩምልና ድማ እግዚአብሔር ዘመን ኣገልግሎትኩም ይባረኽ መዝሙር ድዘመርኪ ሓፍትና ድማ ዝማሬ መላእኽቲ የስማዓልና ነታ መዝሙር ብጥቕሲ ዘስተንተናያ ነቲ ክንመሃሮ ዘምሰና ሃይማኖት ኣበው ናይ ቅዱስ ጎርጎርዮስ እውን ነቲ ተዋሃበና ንባባት ብምንባብን ካብቲ ተማሃርናዮ ድማ ኣስተንትኖ ተረዳእና ንጉባኤ ከነካፍልን ከምኡን ዘይተረዳእና ኩሉና ዝኸውን ሕቶ ክንሓትት ዘምሰና ኩልኩም እግዚአብሔር ዘመን ኣገልግሎትኩም ይባርኽ ኣብታ መወዳእታ ኣቦናስ እንታይ እዮም ኢሎም ናይ ቀበጥበጥ ወንጌል እዩ ኢሎም ናይ ብሓቂ ክርስትና ሕንቃቕ ኣይኮነን ግደፍ ክርስትና ዝኣክል ናብ ሰማይ ዘጠምት ኣብ ሰማይ ድማ ዘለዓለማዊ ርስቲ ዘውርስሲ ይሕንቅካ ዘዕበኻዮ ቆልዓ እውን ኣይጠቅምን እዩ ንነፍሱ ይከውን ንስድራ ቤቱ ኣይከውን እኳ ደኣ መፅረፊ ስድራ ቤቱ መዋረድ ስድራ ቤቱ እዩ ዝኸውን እሞ ክርስትና ቀበጥበጥ ኣይኮነን ለማቦና ክርስትና ሕንቃቕ ኣይኮነን ብቅብጥሮት ጽድቂ የለን በቃል አምላክ ክንግናሕ ከለና ናብቲ ኣፍ ቀሺ ኮና ንጥምት ትዛረቦ ዘሎ እቲ ቀሺ ቃል መኒ እዩ እነሆ ቃለይ ኣብ ኣፍካ የንብር ኣለኹሞ ኣብ ክንዳይ ኮንካ ድማ ኣጠንቅቆም ኢልዎ ንነቢይ ሕዝቅኤል እግዚአብሔር ኣምላኽና ቃል ኣምላኽ ድማ ክልተ ዝኣፉ ሴፍ ኢሉ እሞ ብዙሕ እንዲኻ ኣብዚ ዓለምና እመን እምበር ድሕሪኡ ዝገበርካ እንተገበርካ ዋ
نتتأمنو زي تقبرو اندحر كونكا كرسنخا بسنة مقبار بتتخلو كتقولصو زي تخيل اندحر كونكا نايك قال امنت ايكونن كرسنا ناي تقبار امنت ايو اما صبق يركم زقلتكم لنا ابنا قنيلنا قرب نعا ادما تراغودا اتا مجمريا زتنبتلنا قصري 16 لمزي جمرنا يا ابزا معرف 30 شوعتن قصر 16 انت ايات بالنيرا اتم سناي موائل كتريو تدليو احواتي فرحات زي ابير كنغركم نعو لسانا كاب كفو زربا كنافرنا دما حاسوت كام زراب نخلكل اتم سناي موائل كتريو تدليو نتابونا زغلصلنا مغنياتو ابز تاكيبنا زلنا بيت املاك نمصا ننسح نقرب نصم نصلي قالو نفلت نقالو نمرحلو بقالو دما ننبر نبل زبحالنا نمنتايو سناي موئل ما انت خنركب ايو سناي موئل دما انتايو منقست املاخ ايو اما اتي سناي موئل كريئي زدلي فرحاتك زي ابير كنقرو احواتي فرحاتك زي ابير كنقروكم نعو لسانا كاب كفو كنافرنا دما كاب مزراب كاب حسوت مزراب نخلكل إلو كما جمريا زتنبتلنا مزمور داويت مستا قطر 16 زنبرت مزمور 34 كاب قطري 11 جميرة انتاي لا تجمر كم زابزي أزلا دقة فرحاتك زي أبيهر كمراكم سي نعسم عني مخنياتو فرحاتك زي أبيهر كنمهار نحر كوينا كي سمعها كتمهار يتخيلني خا نعسم عني مسبلة هيوات زفتو صبوق معالتات كرئز دل السب من قالو كم حتى إذي أدما زقرب النازلو هو زفتو هو مفتاو مالت انتايو دحنت زل عالماونت مدلاي صبوق معالتات دما كرئز دل السب من ايو من قالو إلو مسحتته اتي هو زفتو اتصبوق معالتات كرئي زدلي سبدما انتاي كجبر كم زلوا كم منتاي خلكل كم زلوا كم منتاي كرح كم زلوا دما ابتا قصر 13 14 تايلو ملحسكا كاب اكي كنافركا كم مزرابط المتحلو كاب اكي رحا سناي كاغبر نسلام دليا سعباون اتي هو زفتو صبق معالتات كرئي زدلسي شدشتا نغري زحتت زلو شدشتا نغرينا نحتت دلنا زقال زلو من مني نعنا ايو اذا ما بزو قبا زلنا ابرحو ابقربا بكل نغر نسمع زلنا ايو مبار اتي هو زفتو صبق معالتات كرئي دما زدلسي مجمريا ملحسو انتايكون كاب اكاي نسب كاب قصو صفيعها تقصله بحماق زربا تقصله يخفل قصيلو دم توصيو ابسال استبرابعتي مدهاني توحيط مدهاني تلخيو قصلك عمر اللي يخليو بملحسكا لبسب تقصل تقد عند حركون كاجن كبيدي امو ملحسكا كاب اكاي كنافر كادما كاب مزراب المات حلو زي زمن لم انتايو المد بزحو زماني فتاوى عاركي امون
ዝተሳእነሉ ኣማኺርካ ምስጢሩ ዘይተሓብኣሉ ኣማኺርካዮ እውን ምስጢርካ ዘይሓብኣልካ እዩ ጥልመት ካብ ምዝርባት ጥልመት ሓሉ ምስ በለ መልሹ ድማ እንታይ ኢሉ ካብ እከይ ርሓቕ እከይ ኩሉ ነገር እዩ እግዚኣብሔር ዘይፈትዎ ሓጢኣት እዩ እኳ ደኣ እከይ ክንገብር ዘይኮንና ስነቲ እከይ ብምንታይ ሰዓሮ እዩ ዝብለና ብሰናይ ገርካ ሰዓሮ ካብ እከይ ድማ ርሓቕ ኣብ ክንዲ እከይ እንታይ ግበር ሰናይ ግበር ኣብ ክንዲ እከይ ሰናይ ግበር ንሰላም ድማ ድለያ ኣብቲ ወንጌል ማቴዎስ ምዕራፍ 5 ትምህርቲ ብፅዕና ክምህር ከሎ ጎይታ ብትሽዓተ ነገር ዝሓዝኑ ምፅንናዕ ክረኽቡ እዮም ምብፃን እዮም ብፅድቂ ዝጠምዩ ክፀግቡ እዮም ምብፃን እዮም እንዳበለ ትሽዓተ ግዜ ነታ ብፃን ደጊምዋ ኣሎ ብፃን ኢሉስ ዘይዓፀዋ ሓንቲ ዓባይ ነገር ዝወስኸላ ግን ደለይቲ ሰላምሲ ውሉድ ኣምላኽ ክበሃሉ እዮም እሞ ብፃን እዮም ኢሉ ደለይቲ ሰላም ውሉድ ኣምላኽ ክበሃሉ እዮም እሞ ብፃን እዮም እሞ ንሰላም ድለያ ብላ ኣሎ ብዚ ድማ ንሰላም ብምድላይና እንታይ ኢና ንኸውን ውሉድ ኣምላኽ ኢና ንኸውን ውሉድ ኣምላኽ ድማ ኣበይ ዝሰፍር ውሉድ እዩ ወራሲ እዩ ኣብቲ ክበሃለና ዝፀንሐ ኣብ መዝገቡ ስሙ ኣብ መፅሓፍ ሂወት ቦትኡ ድማ ኣብ መንግስተ ሰማይ እዩ ግን ንሰላም ድማ ምድላያ ጥራሕ ዘይኮነ ድማ እንታይ ግበራ ኢሉ ዓፂዋ ሰዓባ ጎይታ እንታይ ዝብል መስቀሉ ፀይሩ ደድሕረይ ዘይስዕብ እዩ ዝብለና ክርስትና ምስዓብ እዩ ክርስትና ጉዕዞ እዩ ክርስትና ክሳብ ዕላተ ሞት ብሞት ክሳዕ ትፅዋዕ እንታይ እዩ እንተደኣ ኢልና ክርስትና ጉዕዞ እዩ እሞ ንሰላም ድማ ሰዓባ እሞ ኣምላኽና ካብዚአን ክንክልከል ሂወት ክንፈቱ ፅቡቕ መዓልታት ድማ ክንርኢ መልሓስና ኣብ ክንዲ እከይ ሰናይ ከናፍርና ኣብ ክንዲ ምዝራብ ጥልመት ዘረባ ሓቂ ካብ እከይ ርሒቕና ሰናይ ክንገብር ንሰላም ደሊና ውሉድ ኣምላኽ ክንፅውዓላ ነታ ውሉድ ኣምላኽ ንፅውዓላ ድማ ክንስዕባ እዩ እዚ ቃል ዝምህረና ዘሎ እሞ ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ክብርን ምስጋናን ንኣምላኽ ይኹን እሞ መደብና ብፀሎት ክንዓፁ ኩልና ሓንሳብ ንፀሎት ሓፍ ንበል ምእንቲ ሰላም ዝፅለ ፀሎት ከም ብሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላምን ዝሓንትል ልዕሊ ኩሉ ዝኾነት ቅዱስ ቤተክርስትያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ፀልዩ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና ንኣን ዝወደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቱ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ
وفستي دسي بلكي عطيتنا سريلنا نفتو ودقي يسوس كريستوس من تانا محرات لمن لنا أمين ونقول التحية بهر لمن كان مالكان لنا ونقول سلام سلام هبنا واللي يبقى لنا خم أبدا أطرينا سجا خاو نفسلنا يكخان نفت بعد أملاخ بلنان ودسم كان سمن نسوعنا لنا أبسماء الله خان سخا سلام كعبلنا كلنا حدر أبز عالم من زنوارنا بسلام حلو كل مرة حتنسوا ستان بقدس سمكا سلام حبهم أبزريانا نزلوا مكان تايزاب كأم خرهاب أما إتاونا نتانا نزلوا قراوتنا بقول سلام حلوهم بودعون بعون عواد كنبرن كل سنة يملخوا دما نأخاني زيادير بنفرح بحيا ونت كنركبن بكريستوس مسؤولس منفس قدسن سجانا صنعة بؤذن لك لمن كل ساعة نزل علم آمين حرا أملاخ محرنا يقرب حالا أملاك قبلنا ساعات ليتي معلت تبارك لنا قدس جابير أملاخنا ساعات زا مش الزيان ساعات زا معلت زي عند ما بارك ساعات زا ليتي زي عند ما بارك لنا معلتنا خمز بارك سلام بتعنا خمز وعلكنا زا ليتي زي عند ما سلاماوت ليتي قبر لنا أخنا في ملائكتي كدننا سلام دكسنا سلام كنت نسق نيصبح سبات دما قبر لنا صلنا يصلت أملاخنا سلت سمعنا صوعناك دليناك لمناك كحكحناك كم قالك قبرلنا كنمهارو زمسنا قالك دما نقالك مفلات راح ديكونس قالك فليتنا مقدخا خنفلت مقدخا فليتنا أباخا خنبصح دما سخ حجزنا ودي سم وداتو انت تصبق ايمو موداتا كلنا تصبق لنا جمرت زي كنا فتصم تقبرنا كرسنا مجمر زي كونه مودة إمو እግዚአብሔር أملاخنا موداتنا تصبقلنا أبزخونا جزية أبزخونا بوتا أبزخونا خونتات مسكالنا سيرنا دد حريخا خنصعب أملاخنا السغا حقزنا كم بعال باولوس قد لهم زودؤو سنا قد لي تقاديلي نتا أمنت حليه يسوى اللهو زبله نحنا دما أملاخنا أب أمنت صنيعنا أمنتنا حلينا سعمود داتا بأمنت قد لنا خنود دما سخ حقزنا بركات الدينا قدس رنجل مريم كفلنا أب حمام زلو بصلوات ذكرنا زبلنا أسمعتهم نفلتهم زي نفلتهم مسخان كلهم تفلتهم يخمو حمام فوس سقاي مقلل وزنانا صنانا طميات نساء رؤات كدن شنقات أرحولهم سرات فتاح فحد ولا أكد أبسلمات أبسابا أبهنتاز اللو دما سلماتهم كنتت يوفروا دحن يتولنا يقشوا دحن ملسلنا يولدنا يم كلهم باركا قدس كانت كاجر كعبيلنا يولد كل يحق سلنا نايدكنا كل تصبقوا تطعموا أريئنا نادينا قدس رنجل مريم مالادنات إنا ملاأخت ترادعنات إنا نبياتنا ورياتنا صادقان سمايتاتن صلوتاي تفلينا كان في سدت كان سدت أديخان نذكر له ورحاتن قنياتن إمو كان سدت كان سدت أديخان مودعتا زقبر كالو نعصوز قبر كالو نسدتنا نخرتتنا نحسمنا نخفعنا دم أملاخنا مودعتا قبرلو مودعتا قبرلو مودعتا قبرلو بسمايات كنبر أبونا سمكا يقدس نقصغات تمسا واركان تاب سماي كم دمام دريخون نعلت مقبنا لو ما هبلنا احنا نزودلنا ودلهم كم زحلقنا لهم دلنا نعصانا دقلنا كوفاد احنا النمبر وفتنا يتأتونا نقصن حيلين كبرن نزل عالمنا تكايما أمين أوجزت يا مريم ناي قدس جبريل ملا سلامتا سلام لك له لنا خد انقليخي سقاخون انقليخي أدي جابير صباحات كويتا سراوي سلام لك له سغيكا أنا سبرغتيخي ذكر سغم برغيو وملي تتسقى يا بهر مساخيو وفي السيتي دسي والكي وتيات ناصر يلنا أفتو ودخي يسوس كريستوس انتانا حرات لمن لنا أمين تاهو يسري زينا أملاكنا ودانيس كريستوس أنيكا كنا سرياتيات تمساسي أبا ساول دولورو كساتي برهان أنتم أويا كانات وأويا ديقونات إدو أنا سايرو كسانات بسمكم يكونوا فتانو نتحاني كريسيانس كلوان سميات جيو مهارنا كريستوس ملعسات تغلطي جيو مهارنا كسوس جيو مهارنا كسوس جيو مهارنا كسوس زيو مهارنا كسوس جيو مهارنا كسوس جيو مهارنا كسوس زيو مهارنا كسوس جيو مهارنا كسوس جيو مهارنا كسوس زيو مهارنا كسوس جيو مهارنا كسوس جيو مهارنا كسوس كمون بنت أجزتنا مريم
محرنا كرسوس مال 10 تخلته بأنت جزئتنا مريم أنكشس بأنت جزئتنا مريم أنكشس بأنت جزئتنا مريم محرنا كرسوس بأنت جزئتنا مريم أنكشس بأنت جزئتنا مريم أنكشس بأنت جزئتنا مريم محرنا كرسوس بأنت جزئتنا مريم محرنا كرسوس بأنت جزئتنا محرنا كرسوس بأنت جزئتنا مريم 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 محرنا كرسوس أجا قويتنا يسوع كرسوس እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ኣብ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኩን ብሩኽለይ ትግበረልና ኩልኩም ድማ ስለ ግዜኹም ነመስግን እግዚአብሔር ግዜኹም ይባርኽ ህይወትኩም ድማ ይሓሉ ብሩኽለይ ትግበረልና አሜን እንቦና ቃል ህይወት የስማልና ኩልኩም ደሓን ሕደሩ ጽቡቅ من على هو تابتاتنا ومليتنا كلهم أنيرنا دحن هدرو دحن كمين أدينا هنا سلام آتاكم أمون قوة مرتقي قارط هنا بوتات في روح لخن قع سلام متاخن انت لي كان حاونا أمين دا يكون حاوي يقلو زمن كبارخ كلهم أبوتاتنا خاء زابير من السوسة يبزحلكم يغنيلنا بسلام أنا حكون قال هو تسمع لنا بخلشات أبوتاتنا اسمعنا من قعدنا نحب أملاك يكون قال هو تسمع لنا أبوتاتنا سلطة كله تكبروا لنا